مالك وجهك أسون نفسنا بس أملاك أنت لو كل زي سقى لو كل زي نفسنا سوا كنا كما مهارنا قدس فلك كان زي بلان تمسوس وتصلي كما زبر قدس إجابة رامخنا سلا كل تمسكن كم سراك سام عرب كاب سمين سعد أبو بسم كان زل علم تمسكنه كل ذهب كان عخان خبرين مسكانا خنا أولاد ما حق زن أود مينا زي ما عتدي أنذا سعدي أنذا وسكان جرمان نصلات نقالك أخن مهار نزقوا بأز سلز خفت كلنا تمسكن كم زبزقوا بأز نساتف زلنا قال كاد ما تعززنا يفتسمو مقدخات حجر ما أقوى قدسان زساتف قبرلنا قدسان موردات وانت تصبغ إما موردات كلنا تصبغ لنا تهوخ زل عالمنا سلام أما قدك سبات في زل فقريم لسلنا سلام أبزحلنا وقن ورا وقن أوريركا سلام رقعات دات هبنا محرت أوردلنا كم محرت كم بدلنا يتخيدنا حمام فوسلنا زنانا تصنان علنا عرف من سخاور سلنا تميم زلو نسعلنا شقام نفس التعصر تحلنا فحزو ولا أكبلنا وليدنا النعبيم زلنا بارخلنا عاخذ خونو قبرلنا وفرو دحاني اتولنا زقشر ما دحان ملسلنا قدس إجابي رامنا ملاك صحلونا ملاك قدس ميكائيل إكاتراد عنا خلدنا قدس دنجل مريم برخة رجيت فلنا كم تنهاري أزمهار كاي ما في سمايات نبرابنا نبدنا نتوعى كلنا سمكاي قدس من قصات نسا أركام تاب سمايكم لما عائلة انجرانا لما هبنا احنا نزبدلنا بدلهم تحدقنا لما بدلنا نعصانا لك كوفاد احنا نمبر فتنا يتتون قسن حيلين كبر النزال عالمنا تكاين معنا وزيتي مريم بنا قدس جبريل ملاك سلام لك حلنا خدن قليخي بسقافون دنقليخي هذا إيجابي ارتباط قويتا سلاوي سلام لك سغكان سبرختي خي فركر صبرخي ومليتا تصقا إيجابي مساخي وفست دسبلكي حتياتنا خسرينا نفتور دغيس كورسس من تانا محرت لمن لنا أمي يفتاوي شريك جنام لكن ودانيس كورسس كان سرهت يدم ساسي أبس أورد دور كساتي برات أنتم أبي كانت وايد يكونات تران سايرو كسانات ببس مكم كنوا فتانون ثاني رسين سكلوان سمه زيو مهار النكسس مال عصر تغلته زيو مهار النكسس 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 زحلف مهارنا وزمس حلونا بأفن منفس قدس فأنت أجزيتنا مريم مهار النكسس مال عصر تغلته فأنت أجزيتنا مريم مهار النكسس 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 سجى قويتنا يسوع ناي مسجانا صلوت سناي نجر نزجبرلنا يقرب حالي እግዚአብሔር አቦነን ሰናይ ነገር ንዝገበረልና يقرب حالي እግዚአብሔር አቦ ወይታናን መድሐናን ኢየሱስ ክርስቶስ ሰውርና ሩዲናን حليونا نغربنا تقبلنا تماغونا نتنا سازا سعد زاونا بصحنا يحج مزا قدس على زيان كل زمن يوتنا بفصم سلام كحلونا كل እግዚአብሔር አምላክና እንደምን صلي ጎይታና እግዚአብሔር كل ተዛቡን ጎይታና አምላክና መድሐናን ኢየሱስ ክርስቶስ ለሁሉ ግብርን ማንተ ሁሉ ግብርና ውስጥ ሁሉ ግብርና መስክናካለና ስለዚህ ወርካና ዘረዳፋና ዘሐለኸና نبخان سلزق رب كنا تقبل كنا سلزق رب كنا زدنا خنا سعادة سعادة دياون سلزق خنا نمسك نتكلم أو قيت يقرب لنا وما أفكر سلزق لنا نتكلم كم محرد كم دليل لنا إذا قد السعادة ديان كل زمان وطنا أخاب بنفراب بفسم سلامكم في السماء بنا كل غنات كل مكان حبهم كل جوان كل قبر سيطان مخرق فعصبات من العل سلام أو قيت كباير كاب كل حزب خاونا رح كاب زرياب زلنا يبوتا ونرح زطعمن زعيشن عزلنا تمنى كريتن كل حال سلام كرجس تنزاب كنا نساخمو كاب كل غفاد احنا نبالها نمبرنا فتنا يتتون هذا ودخا قيتنا نملقنا مدحنا يسوع كرسس من تفكر سبيل بزغبر محرت نقرتان ساغا معرم هو مزغنا منفس قدسن سغانا صنعات بوزل لك من كل سعان زل عالم امين نين الصحاب مزمر 50 حد واملاك امثال خا محرن نغمت عبر راغا وسيدمسس كوا سيصبي كحسبن كبحت يتوي نصرين
أنا أبس يفرط لكم محاتياتي كل جزء كنمي زربا خاص عدد فردخان نسبان كاتر كبس أنا خاطر يبدل أبكر نخا كي جور كن أبسات ولدكم نكا بحاتيات تنساتن إنه نحك أوش خاطر دي أبو أنت مهارن متفصل بس سمع زاترين كبرت كسعود حسابن تنزقت كتاينا سمت حق وساس بحاتنا عقوسنا اسمعنا قد كعب حاتياتي كولن وزل أوساي من دمسسو وأملاق صوري اللي بفترة اللي يصير منفس كأوش تحدث كاب قد كاي دربين حقوس من حن كامل سلي فقادنيا منفس وندق فن مقد خان مفرس ومرض مية حتى أنا بخاكم لسيوم أملاق مدحني كابدا دمان نكفن لسانين صدقاء للكتب للإيا قويتي أفي مسكانا ونقرس فنا فريق فت مسوات بهاب بلا كان انت زي كونس مقرب كل كانري مسوات مرارايت وغوني خام مسوات أملاق صور منفسي وأملاق نسورم كت اندب بايتو نغوني خا نسيام صدقها سناي قبر الله نكاتيات إيرسيالي من دقشو مسارت صدق بزحر مسواتي بمول مسوات بهاكو لك يشوع مسوي خارح ورب الكايم هاللويا هاللويا أبي دكتور مزمر ده تعدل لنا أبي دكتور سقاط سمعنا لهم مزمور 130 ኤልሳቤት 131 አቦሺ 132 ሳሙኤል 133 ሆምስ አይፎን መምህር ሳራ ማለት መምህር ሳራ መስላልኒ 134 አቦይ መርጌታ 137 ኤልሳቤት 138 አቦሺ 141 መምህር ሳራ 142 አና ኸምብባይ 146 ሳሚ 147 አቦይ መርጌታ 148 አና ኸምብባ ሃሌሉያ እግዚአብሔር ካብ ሰማያት አመስግኖ ኣብ አርያም አመስግኖ ኩልኩም መላእክቱ አመስግኖ بزلخم سراويتو أمسكنو أتن صحين ورحين أمسكنو أتم بروحات كواخبتي أمسكنو أتم ناي سمايات قبل علي سمايات زلخم ماياتن أمسكنو نسو عزيزو تفترم أمو نسم إجزابير يمسكنو نزل عالم أقومم زي حلف كعا حق أهبم نእግዚአብሔር ካብ ምድሪ አመስግንዎ አቱም ገበላት ባሕርን ማዓሞቅ ኩላትኩም ማዓሞቅን ኩላኩም አቱም ሓውን በረድን አሳሕታን ግመን ቃልኡ ተስልጥ ህበቡላን አቱም አኽራንን ኩርቢትን ኩላትኩም ፈረይቲ እዋምን ጽሕድታትን ኩልኩም አራዊትን ኩላትኩም እንስሳን ለመም እትብሉን ነፈርቲ ዕዋፍን ነገስታት ምድርን ኩላትኩም አሕዛብን መሳፍንትን ኩላትኩም ፈረቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ እሞ ግርምኡ ኣብ ልዕሊ ሰማይ ይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ያልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐረበ ህዝቢ የመስግኑ ኣሎ ሃሌሉያ ሃሌሉያ አሜን ሃሌሉያ ቅዱስ እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ጻድቕ ንኣምላኽ ዝፈርሕ ንጽናዕ እስራኤል እውን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ሞት ከይረኣየ ከም ዘይርኢ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምሳተው ድማ ስምዖን ድማ ብኢዱ ሓቆፎ ንኣምላኹን ከምዚ እናበለ ባረኮ ጎይታይ ነቲ ናዛ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ምንባርኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ክርስቶስ ኣምላኽና ብሰይር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣለና ኣሜን ክፍልታት ጸሎት
ኤልሳቤት ክፍልታት ጸሎት እነሆ ኣብ ቅድሚት የቁንዕ ፈራዲ ከቀውም ተዳልየ ኣለኹ ትስማዕ ደለኹ እዋ ተዳልየ ኣለኹ እቲ ኣብ ምጋይ ዝሓለፈ ዕድመይ ንኩነኔን ንፍርድን ብቁዕ ስለ ዝኾነ በብዙሕ ሓጢኣተይ ኣርዕድን እንቀጥቀጥን ኣለኹ ግን ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንስእኪ ናብ መድሕንኪ በንስሓ ኦ ኣምላኸ መሓረንን ኣድሕነንን እናበልኪ ተማህፀኒ ስብሃት ንኣብን ወልድን ንመንፈስ ቅዱስን ይኹን አሜን መዋዕል ሰብ ዘይውዳእ ኤልሳ ኣይፎን كمي وعلكم مواعل سب زي ودا زي عالم زي خاء نزل عالم زنبر انت زغونسي نفسي نصور زخوانا مغنيات محلو كنيرو ግን ከቲ ጽዩፍ ዝኾነ ተግባራት ግን እቲ ሕማቅ ከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተጸጢሕኪ ኣብቲ ሸለልተኛ ከዳዕን ስጋኺ ኮለኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ እቲ ዘለዓለማዊ ፍርድኻ እንብርከኽ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነፀብራቅ ካብ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ከለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወዓኹ ኦ ኣምላኸይ ኣነ ገበነኛ እየ እሞ ይቕረበለለይ እብል ኣለኹ ግዜኒ ወዘልፈኒ ወለዓለም ዓለም ኣሜን ኦ ንጽሕቲ ድንግል መምህር ሳራ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወንጽሕቲ ድንግል ናይ ባርያኺ ትቅልጥፍ ጽላል ረድኤትኪ ዘርግሒ ነቲ ኣብ ህሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕ እዩ ነቲ ህምምቲ ነፍሰይ ብከንቱነት ኣዝዩ ሓለዋታ ጠፊእዋ ኣሎሞ ናብ ጸሎት ንምንቕቃሕን ኣበግስ እያ ምክንያቱ ንስኺ ምህረት ተለመን ኣላይት ኣደኒኺ ኣደ ምንጪ ህይወት ንጉሰይን ኣምላከይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን አሜን ጎይታ በዛ ላይ እዚኣ ሳሙኤል ጎይታ በዛ ላይ እዚኣ ንዓሞ ብዙሕ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካውን ንዘለዓለም ክብሪ ዝመልኦ እዩ ኣሜን ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽና ንመድሓኒናን ኦ ተስፋ ኩሎ ወሰናት ምድሪ ስምዓና ጎይታ ንስኻ ኢኻ ካብዚ ዓለይቲ ንዘለዓለም ተድሕነናን ተዕቁበናን ኣሜን ጎይታ ብሩኽ ኢኻ እሞ ብፍርድኻ መሃረኒ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ጎይታ ብሩኽ ኢኻ እሞ ክብርኻ ብርሃለይ ጎይታ ምሕረትካ ንዘለዓለም ይነብር ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ጎይታ ንዓኻ በዲለየ እሞ መሓረንን ነፍሰይ ኣድሕናን እናበልኩ ጽላእ ኣለኹ ጎይታ ኣባኻ ተወኪሉ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይን ፈልፋሊ ህይወተይን ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዕ ልቢ ትምጻእ ጸጋን በረኸትን ምስጋናን ብሓቅናትካ እዩ ቅድሚ ዓለም ዝነበርካ ንዘለዓለም ትነብርን ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማ ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን ጎይታ ልዑል ጎይታ ብኣኻ ምእማንን ስምካ ምዝማርን ሰናይ እሞ ምሕረትካ ኣብ ፀጽባሕ ሓቅነትካ ድማ ለይትለይት እዘንቱ ቀሲስ ስሉስ ቅዱስ አቦይ መርጌታ ረ በደተረ በስመ አብ ውዳሴ ስሉስ ቅዱስ እግዚአብሔር
ቅዱስ ሓያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ኦጎይታ መሐረና ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቀርበለልና ኦ ጎይታ ንሕማት ካብ ህዝብ ካብ ፀሓዮም ምእንቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትና ናዴታትና ናሕዋትና ናሓትና ከዓ ነፍሶም ዓርፍ ኦ ካብ ሓጢአት ንጹኾን ካብ ጎይታ መሐረና ኦ ካብ ሓጢአት ጎይታ ርዳአና ድማንና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ እሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና ኦ ጎይታ ብቕዓት በረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ናን ዝበደሉና በደሎም ከም ዝሓደግና ለመበደልና ብክፋት ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ይማዓን ወዝተ ማርያም ብናይ ቅዱስ ገብርኤል መልአክ ሰላም ለክለኹ ድልና ከድንግል ይኸይ ብስጋኹ ድንግል ይኸይ ኣደ እግዚአብሔር ጽዋት ጎይታ ሰራዊት ሰላም ለክለኹ እስኸ ከዓ ንስ ብርክቲ ይኸፍረካ ርስኩም ብርኪ ወመልተ ጸጋ እግዚአብሔር ምሳኸ የፍስት ደስ በልኪ ኃጢአትና ክሰርየና ነፍቲ ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ምስጋና ንቅድስት ድንግል ማርያም ኤልሳቤጥ ክንደይ ዳ ትነውሕ ሓታ ሓራይ ድሓን ኤልሳ አይፎን ሓራይ ሶሊ ኤልሳ አይፎን ይጥዕመክ هو طعمني ሓራይ هلا مسجانا قدست دنجل مريم او قدستي ملئت ጸጋ كل ጊዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና ሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ምዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድግልና ተዘክርና አሜን። መተው ጸላቱ ሃይማኖት ሓረገወይን ሓረገወይን ጠመክዲ ፀዊዕኹም ዲቶም ሶሪ እዋ ወዲ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ መድሕን ዓለም ስለ ዘወለድክና መፅኡ ከዓ ነፍስና ስለ ዘድሓነና ነመስግነኪ ኦ ጎይታና ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለከቱ ስሉስ ቅዱስ ንበስር ነሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና አሜን። ናይ ሃይማኖት ጸሎት ሳሚያ ንኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ
بزيكو أجناب زمدر زلوا يخونوا ويساب سماي زلوا منهم استفتر يلبون من تانا من تسب من تمدحنا كاب سماي زورده منفس قدس كاب قدس دنجل مريم سقال بسه سب كونه دما بزمن بنتينا وبيلاطس من تانا تسقله حاممه مكرا مسقل تقبله موت تقبره اب قدسات مصحفت خمس تصحفه اب سلساي معلت كموتات تفليتنسه بخبرنا بسمايات عرقه اب يومان ابو تقمته كم بحدش دمان هيوان النموتان كفرد بخبرك مصيو نمنغستو نموداتا يبلون ጎይታን መሕወይን ብዝኾነ ካብ ኣብ ብሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሐዋርያት ጉባኤ ብሓንቲ ቅድስት ቤተክርስቲያን ንኣምን ሓጢኣት ንምስትራይ ብሓንቲ ጥምቀት እውን ንኣምን ትንሣኤ ሙታን ንዘለዓለም ዓለም መጽእ ህይወት ተስፋ ንገብር ኣሜን ወጎይታ ጸሎትና ሰሚዕኻ ሓጢኣትና ሓደገልና ክሪያላይሶን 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 ከም በያነ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻን ብልግስኻን ምሉኣትየን ኦንኹሉ ትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽ ሓይልታት ምሳናኹን ምክንያቱ ኣብ ጊዜ ሽግልናን ጭንቀትናን ብዘይካኻ ረድአ የብልናን ኦ አምላኽ አቦና ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ክቡድን ዝኾነ ሓጢኣትና ምእንቲ እቲ ኣብ ልዕልና ስመ ቅዱስ ስምካ ኢልካ ጎይታ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ وأكوبكم أبوسان بكم رتك أملاكني وأكوبكم أبوسان ወጎይታ በቃት በረና ምስጋና ከምዝና ክንጽልብ ሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ዕለት እንጀራና ለማህበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን وزيت يا مريم بني قدس جبريل ملاك سلام لك حلنا خدنقل يخي بسقاهون دنقل يخي عدي جابير تبات ويتا سراوي سلام لك
اسخي كمان السبرختي خي فركر سبمركم تسك يا بهير مساخي اوفس تدس بالكي متياتنا خسري لنا نفط ودغيس كرسس انت انا محرت لمن لنا امين ناين صحات صلوت وقويتا ابزا معلت زياب قديم يخاف تكباركم بقال بحسابكم بكل واساتنا زحات انايو اسغار حرح المفكر سبن سلازخونكا من تقدسم كالكا تعرقنا نحدقلنا واملاك بسلام كنحضر سلامات ليتهبنا ابزانا يدك اسك زينا خاب كل چنقتنا صاغبرنا كاب كل غفاتن كاب كل فتنا صلان كحلونا خانا سلام ملاك على اخلنا صقان برهران تمفكر سب زخون حد ودخا ويتانا امبغنا مدحنا يسوع كريستوس يتبون مسؤن كبرن وداسيان جرمان زلكا معرخا مزغونو هبيوت منفس قدسن مسغانا يقباك حج نزل علم امين تحر نفسه كيف ساعات صلوت وقيتا محرنا محرت كامنا بزحلنا وامنو سو كيف ساعات انجزين سماينا مدرين بخبرة سجل الكا كرسوس من عملحنا بعلنا ويتعقسم بزح محرتن سنات ملاخان روحن كتما زقدامهم حتى تنياتاتون تمحر نحاط بن السحات مليس بهيوت كنبر برموت زي تدلي من تصبيهم زلة تصفى سمايات كرهبو كل من ابدحنا تتقدم وقويتا ابزا ساعات زي انا بكل ساعات لما انا نتقبل هيوتنا كان علنا تزادات كان قبر مرحنا منفسنا قدس قانا حساباتنا ننسه تمنيتنا ونسمر حمامنا فوس حتياتنا حدا قلنا كاب كله فعزن قال تبرد عنا كلنا نكون عقب ودسان ملاك تخلونا عودت امنات كان من رحمتي نابت زي مرمر زي وسن فلتت كان بس عدلنا سخان زل عالم برخيخه امين وقيتا بقعات قبرنا مسكانا خمزيلنا خنصلي سمايات تنبر ربنا سمكاي قدس منكس خاتم بعد كام تاب سمايكم دمام دريكم على تنجرانا لما بنا احنا نزبدلنا بدلهم تحدقنا لما بدلنا نفسنا ندقنا وفاد احنا نمبر فتنا يتتون نقشن حيلين كبر نزل علمنا كإيمان وزتي مريم بناي قدس جبريل ملا سلام السلام لك حلنا خد نقل إخي بسقاكم نقل دي جابي هرتوات قويتا سراوي السلام لك سغيكا نسبرفتي خي فركر سفمركي وملتس حقا جابي هرمساخي وفي الست الدس بالكي حتياتنا خسري لنا نفتو دغيس كرسوس ننتانا محرت لمن لنا امين هاي كبر المسكان عنا املاخ يخون برخ مش هتقبر لنا امين سلغالات እግዚአብሔር ዝተመስገነ ይሁን ዝኸመርኩም ህዝበ እግዚአብሔር ነዚ ቅዱስ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ኣብ ኩሉ ኩርናዓት ዓለም ኮይንኩም ኣብዘ ዘለኹሞ ብጥብዓትን ብኣንቃድዎን ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበት ህታን ይኽፈልኩም ትብል ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕሎ ኣእምሮ ሂቡ መወዳእታና የጸብቐልና ኣብ ዝሓለፈ ግዜና ከም ፈቃድ እግዚአብሔር ግብረ ሐዋርያት ምዕራፍ 9 ኢና ርኢና ካብዞም ተሳተፍትና ፈቃደኛ ዝኾነ ወይ ፈቃደኛ ዝኾንካ ዝኾንኪ يحصر አቢልኩም ጽማቅ ናይቲ ዝሓለፈ ክነግረና ፈቃደኛ ዝኾነ እንተሎ ዕድል ክበኩም እዚ ንዓና ክሳብ ክንደይ ከም ዝሓዝና ክሳብ ክንደይ ንከታተሎ ከም ዘለና ነጽንዖ ከም ዘለና ንነብስና መምዘኒ ከምኡ ነቶም ዘይነበሩ ኣብ ዝሓለፈ ግዜ ዘይጣዓሞም እንታይ ከም ዝነበረ መዘኻኸሪ ክኾነና ምእንቲ ምዕራፍ 9 ግብረ ሐዋርያት ጽሙቅ አቢሉ ከቅርበልና ፈቃደኛ ዝኾንካ ወይ ዝኾንኪ ዕድል ክህበኩም ምናልባት ቅድሚ ሕጂ ከምኡ
ብዙሕ ተጠቂምና ስለ ዘይንፈልጥ كحدثنا يخيلي ግን كل ግዜ ኸዓ በቲ ዝሓለፈ ገርና ስለ ንጅምር ሓድሽ ኣይኮነን እሞ ፈቃደኛ ዝኾንኩም እንተለኹም ፈቃደኛ ዝኾንኩም እንተለኹም ዕድል ክበኩም ኢድኩም ሓፋብሉ ወይ ተዛረቡ ሰማዕኩም ወይ ጽሓፉ ኣበይ ዶክተር ጽጋብ ከታተለኩም حراي نحنا انتلنا እግዚአብሔር ካተፈቀዶ ኣብ ዝመጽ ግዜና ኩላህና ጽሙቕ ኣቢልና ንምቅራብ ተዳሊና ክንመጽ ምስም ዝጉባኤ ዘኻኽር ግብረ ሐዋርያት ምዕራፍ 9 4 ንኡሳን አርእስታት ኣለዎ ምናልባት ይሄ ወኽ ከይሉ ተዳለኹም ተለኹም حراي ኤልሳቤጥ ሓብተና እግዚአብሔር ይግለጸልኪ እግሬታ የሩ ኢትከሓፋ ቢልከለኺ ንሸክ ፍትንዎ حراي ሺ ንሳውልሲ ከሳድድ ኢሉን بفقاد تقبلوا خير كله نبي يرسلن مثلا هو يوسف تقال يتصلو نمنتاي تساددن يبلو دحر ماني خامس بولو ساعات تسوقون زلخا يوسف سيلو دحر قويتا انت مو قبرت دلين لخا يبلو بقى انا كأتو خان ديوم دحر انت هم تقبر كنقرو خا يميلو دحر كاو بتبرهان عاويرو مالتيو تدقفو اتونا بكتما بدحريو سوري صبغ الله جه كتله بدحريو ثلاثه معالتي كيبلع كيساتي يصنح من يشمو مالتي تاشم طفيعتني هنانيا هو مس ጸለየሉ ግን ቅራፍ ካብ ዓይኑ እለ ክርኢ ጅምር ድሓር ግን ነቲ ወንጌል ንምስባኽ ድሉ ኮይኑ ብትብዓት ጅምር ማለት ተቦ ካል بحفش الساعة عند السلام صبغ الله يرو قال هوت يسمعلنا أبزمس كلنا تدالينا نمسا نحنا نتلنا كلها እግዚአብሔር ካተፈቀዶ كلنا نن وشتنا ጽማቅ ከነቀርበና ኣብ ጉባኤ ኻኒ ፈቃደኛ ዝኾነ ወይ ተጸውዐት ተቀርብ ደጊመ ቃለ ህይወት يسمعلنا يرو حبتنا معرف 9:4 ንኡሳን አርእስታት ኣለዎ ቀዳማይ አርእስቲ ሳውል ብክርስቶስ ከም ዝኣመነ እቲ ካልኣይ ሳውል ኣብ ደማስቆ እቲ ሳልሳይ ሳውል ኣብ ኢየሩሳሌም ራብዓይ ናይ መወዳእታን ከ ጴጥሮስ ኣብ ልዳን ኢዮጵያን ዝብል አርእስቲ ኣለዎ ማለት ኣብ ተቀዳማይ አርእስቲ ካብ 1 ክሳብ 19 ዘሎ መኒና ንዝክር ጎይታ ኢየሱስ ክርስቶስ ሳውል ሃናንያ ሰለስተ ሰባቲና ንርኢ ከም ዝሓብተና የሩኽ ትገልጸልና ጸንሐት ኣብዚ ቀዳማይ አርእስቲ እንታይ ኢና ንርኢ እቲ ዘገርም ምሕረት ኣምላኽ ዘገርም ምሕረት ኣምላኽ ፍቃድ ኣምላኽ ሕድገት ኣምላኽ ምክንያቱ እታ ፍሉይ ጠቕስኡ ዘላ ንዋየ ሁርየ ረሰይኩከ ከመ ትጹር ስምየ በውስተ ኣሕዛብ ትብል እያ ማለት እንታይ ማለት እዚ ኣብ ቅድሚ ኣሕዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክትጸውር ንዓይ ሕሩይ ኣቕሓ ኢኻ ዝብል ማለት مستقل حياته مستقل دخامه اب قتلت غويتو زوعله اب قتلت استيفانوس قداماي سماعتن زوعله سب حريا قحا ختبلو كالئ مغلصي يبلون طراي يغرم تمحرت املاح حساب كندي محاره املاح مخان املاح ندحنت نمبر ناب حياتنا كم زين طمت انت تملشنا فصم محرت غيرو ابسانا دمسيسو ناتو مسارح غبرኛ فقادኛ مخانو اب قداماي አርእስትና እዝን መሃር ማለት እዩ ኣብ ተኸላይ አርእስቲ ሳውል ኣብ ደማስቆ ዝብል ከምቲ ኢዮራ ሓብትና ዝበለቶ ናብ ሃናንያ ኸይዱ ሃናንያ ኢዱ ምሰንበረሉ እቲ ቅራፍ ካብ ዓይኑ ምስከደ
ፍጹም ክርስቲያን ምስኮነ ሽዑ ንሽዑ ኣብ ደማስቆ ኣብ ቤት ጸሎት ምኩራብ ኣይሁድ ኣትዩ ንሊቃነ ካህናት ፈሪሳውያንን ኣፎም እናተሓዘ ኢየሱስ እቲ ክርስቶስ ተመድሓኒት በጃዊ እንዳበለ ብትብዓት ክምስክረሎም ከም ዝጀመረ ነቲ ዝብሎ ዝነበረ መጻሕፍቶም ኣብ ኢዶም ስለ ዘሎ ክቃወምዎ ስለ ዘይክእሉ እንታይ ክገብርዎ ንኩሉ ነቲ በርታት ናይ ደማስቆ ሃዲሙ ከይመልቕ ዓጽዮም ክቐትልዎ ኣብ ጽበይሉ ዝነበሩ እቶም ደቀ መዛሙርቲ ግን ብኸፈር ኣውሪዶም ማለት ብመስኮት ኣውሪዶም ካብቲ ሓደጋ ከም ዘድሓንዎ ምክንያቱ ጥራይ ተባዕየ ዘይኮነ ሳቤናይ ፍቃድ ኣምላኽ መከራ ክንቅበል ካብ መከራ ክንእለ ዝተዋህበና ጉዳይ ኣገልግሎት ከነለሊ ስለ ዘለና ፈሪሑ ስለ ዘይኮነ ከም ፍቃድ ኣምላኽ ዕዮ እግዚአብሔር ከብጽሕ ብኸምኡ ከም ዝኸደ እንደገና ኣብ ኢየሩሳሌም ተመሊሱ ኣብ ኢየሩሳሌም ተመሊሱ ኣብ ተቐንዲ ሊቃነ ካህናት ዘለዎ ክርስቶስ መድሓኒዩ ዝበለ ሰብ ክቅተል ገዝኡ ክቃጸል ኣብ ዝኣወጅሉ ኣብ ኢየሩሳሌም ከይዱ ኣብ ብትብዓት ወንጌል ከም ዝመስከረ ብዛዕባ ጎይታ ኢየሱስ ክርስቶስ መድሓኒ ምዃኑ ከም ዝመስከረ ኣብውን ክቐትልዎ ከም ዝደለዩ ብኸምኡ ከም ዘውፅዎ ራብዓይናይ መወዳእታን ጴጥሮስ ኣብ ልዳን ኣብ ኢዮጴን ክብል ከሎ ኣብ ልዳን ኣብ ኢዮጴን እንታይ ተገይሩ ዝብል ሓሳብ እዩ ዝመጽና ማለት ስለዚ ኣብ ልዳ ነቲ ኤንያ ዝበሃል 8 ዓመት ተደኒሱ ዝነበረ ከም ዘድሓኖ ብስም እግዚአብሔር ጸሊ ከም ዘሕወዮ ኣብ ልዳ ኣብ ኢዮጴ ከዓ ነታ ጣቢታ ትበሃል ገባሪት ሰናይ ካሙታት ከም ዘተንሳ ሐዋርያት ሙታን ከተንሱ ተቀዳማይ ኣብ ዝተመዝጊቡ ዘሎ ማለት ስለዚ እቲ ርእስቲ ጥራይ ጴጥሮስ ኣብ ልዳ ናብ ኢዮጴን ምስ በለ ተመልሽና ክንሪኦ እንታይ ተገይሩ ብልዳ ኣብ ኢዮጴ እንታይ ተገይሩ እንታይ ተፍጻሜ ንዓና እንታይ ኢና ንመሃረሉ ኢልና ክነስተንትኖ ናይ ዝሓለፈ ግዜና ነዝመስል ማለት ስለ ቃላቱ እግዚአብሔር ዝተመስገነ ይኹን ሓደራ ኩላህና ኖት እናጻሓፍና መጽሓፍ ቅዱስና እናረኣና ኖት እናጻሓፍና ጽሙቕ ኣቢልና እዝን ይትሕዝቶ ካብዚ እዚ ኣነ እንታይ ይመሃር ካብ ቀዳማይ ምሕረት ኣምላኽ ኣልቦ ደረት ምዃኑ ተስፋ ከይቆረጽና ኣብ ኃጢአት ክንወድቕ ከለና ቀልጢፍና ክንንሳሕ ተስፋ ይህበና ቀልጢፍና ከም እንተተነሲሕና ከዓ ኣምላኽ ከም ዝምሕረና ጥራይ ዘይኮነ ኣብዚ ዓበየ ዕዮ ክምድበና ከም ዝኽእል ዓብ ተስፋ እቲ ካልኣይ ሓደ ንጎይታ ዝተቀበለ ሰብ ብትብዓት ከስልጥን ከዓይን ኣምላኽ ጸጋ ከም ዝህቦ ክልቲኡ ኣብ ደማስቆን ኣብ ኢየሩሳሌምን መወዳእታ ከዓ እግዚአብሔር ነቶም ኣገልገልቱ ዝሃቦም ጸጋ ኢና ንርኢ እሞ ደጊመ ሓደራ ይብል ንዝመጽእ ግዜና ኩላህና ነፍሲ ወከፍና ኣብ ኖትና ኣብ ጽሑፍ ዝተጻሕፈ ኣይርስዓን እዩ ምክንያቱ ንመጽሓፍ ሓንሳብ ተዛረቦ ንወረቐት ሓንሳብ ተዛረቦ እሞ ኩሉ ሻብ ክዛረቡ እዩ ዝብሎም ወለድና ኣብቲ መዘከሪ ኣጀንዳና ሓንሳብ ተጽሒፍና ኣብ ዝደለናዮ ግዜ ዕለት ክንደይ እንታይ ነይሩ እንታይ ጥቕስታት ነይረን እንታይ መዝሙር ነይሩ ንኣብነት ኣብዚ መዓልቲ እዚ እንድሕር ዘኪርኩም እንታይ ነይሩ መዝሙርና ጎይታ ከምቲ ህያው ቃልካ ዝብል ማለት ኣፍሰሰልና እቲ ቅዱስ መንፈስካ ዘርጋሓልና እቲ ኣእዳውካ ግለጸልና እቲ ፍቅርኻ ዝብል መዝሙር ነይሩ እንደዘይ ጽሕፎ ነይረ ሕጂ ኣይምዘከርክዎን ኣይምረኣኽዎን እሞ ደጊመ ሓደራ ኖት ክንጽሕፍቶም ዝጥዕመና ኣብ ስራሕ ዘለና ድራይቭ ንገብር ዘለና ከምኡ ምግባር ዘይክጥዕመና ስለ ዝኽእል ገዛ ምስከድና ጽሙቕ ኣቢልና ካብቲ እምሮናን ካብቲ መጽሓፍን እቶም ግዜ ዘለና ኣብ ገዛ ዘለና ከዓ ከምኡ ጌርና ክንሕዞ ደጊመ ኣዘኻኽር ቀኒየለይ ግብረ ሐዋርያት حراي سامي ختم ببلنادو قبر حواريات تاع مكادي حراي كل هذه معرف 10 خمر مالك كاب حدا كساب شمونته سامي كاب شعته كساب 23 منال استدالو خنبب كنبب قلبا حراي يرو كاب شعته كساب 23 قال انا هعلقه السابيت حراي السابيت حبتنا كاب 24 كساب 33 قال كلتا تعريفنا لوا اللي حسب زي لك ملأن
كنبوم إنا نزم سقيلهم زلو دحان أنا وين كوسد خيلي هذا الرأي ممهر سالا خاب 34 كساب 43 يطرس جسم عسب كتبل زلا الرأي نيمور داتا فقادنيا زخونكم فقادنيا تات زخونكم حانت تقصي تاريخها لا حرقوين تعمكديو 44 كساب 48 أحزاب منفس قدس كم تقبلوا تبلا رستي حرقويني ميتي خدسلخ تسمعن انتليخي حراي جمر ساميل حاونا ኣብ ቂሳርያ ቀርኔሎስ ዝስሙ ሰብኣይ ነበረ እዚ ሰብኣይ እዚ ኢጣልያዊ ዝበሃል ጭፍራ ሓለቃ ሚእቲ እዩ ጻድቕ ምስ ኩሉ ስድራ ቤቱ ድማ ንኣምላኽ ዝፈርህ ንህዝቡ ብዙሕ ምጽዋት ዝምጽውት ኩሉ ሰዓ ከዓ ንኣምላኽ ዝልምን እዩ ብሳስዓይቲ ሰዓት ናይ መዓልቲ ኣቢሉ ድማ አንጊሁ ትርኢት መልኣኽ ኣምላኽ ናብኡ ኣትዩ ኦ ቀርኔሎስ ክብሎ ከሎ ረኣየ ንሱ ከዓ ጠሚትዎ ሰንቢሉ እንታይ እዩ ጎይታ ይበለ ንሱ ድማ ጸሎትካን ምጽዋትካን ናብ ቅድሚ ኣምላኽ ንመዘከርታ ደይቢ እዩ ሕጂ ከዓ ሰባት ናብ ኢዮጴ ልኢኽካ ነቲ ጴጥሮስ ዝበሃል ስምዖን ኣምጻዮ ንሱ ምስቲ ቤቱ ኣብ ገምገም ባሕሪ ዘላ ስምዖን ፍሓው ቆራብቲ ጋሻ ኮይኑ ሰፊሩ ኣሎ በሎ እቲ ዝዛረብ ዝነበረ መልኣኽ ምስ ከደ ከዓ ካብቶም ገላው ክልተ ካብቶም ዘይፍለይዎ ከዓ ሓደ ሕያዋይ ሓሽከር ጸውዕ እሞ ነቲ ዝኾነ ኩሉ ኣዘንቲዩ ናብ ኢዮጴ ለኣኹ ቃል ህይወት يسمع لنا ساميل حاونا حراي قصلي يروح ابتشعته ንጽባሒቱ ንሳቶም ከይዶም ናብታ ጥቓ ከተማ ምስ በጽሑ ጴጥሮስ ብሳድሰይቲ ሰዓት ኣቢሉ ክጽሊ ናብ ናሕሲ ደየበ ሽዑ ጠመየ ክበልዑን ደለየ ምሳሕ ከዳልውሉ ከለዉ ከዓ ተመሰጠ እነሆ ከዓ ሰማይ ተኸፊቱ በኣርባዕተ መኣዝኑ ዝተታሕዘ ዓብይ ነፀላ ዝመስል ነገር ናብ ምድሪ ኣቢሉ ክወርድ ረኣየ ኣብኡ ከዓ 4 መሓውር ዘለዎም ኩሎም ኣብ ምድሪ ለመም ዝብሉ ኣዕዋፍ ሰማይ ነበሩ ሽዑ ንጴጥሮስ ተንስእ ሓሪድካ ብላዕ ዝብል ድምፂ መጾ ጴጥሮስ ግና ጎይታይ ፍጹም ኣይከውን እዩ ርኩስን ዘፈንፍንን በሊዕ እኳ ኣይፈልጥን በለ ካልኣይ ግዜ ድማ ነቲ ኣምላኽ ዘንጽሖ ንስኻ ርኩስ እዩ ኣይትበሎ ዝብል ድምፂ ከም ብሓድሽ መጾ እዚ ነገር እዚ 3 ሰዓት ኮነ ብኡኡ ከዓ እቲ ነፀላ ናብ ሰማይ ተወስደ ንጴጥሮስ ብዛዕባ እቲ ዝረኣዮ ራእይ እንታይ ኮን ይኸውን እናበለ ብሓሳቡ ክጭነቕ ከሎ እነሆ እቶም ካብ ቀርኔሎስ ተላእኩ ሰባት እንዳ ስምዖን ኣበይ እዩ ኢሎም እናሓተቱ ኣብቲ ኣፍ ደገ ደው በሉ ፀዊዖም ከዓ እቲ ጴጥሮስ ዝበሃል ስምዖን ጋሻ ኣብኡ እንተሎ ሓተቱ ጴጥሮስ ከዓ በቲ ራእይ ከስተንትን ከሎ መንፈስ ቅዱስ እነሆ 3 ሰብኣይ ደልዩኻ ኣለዉ ኣነ እየ ልኢኸዮም እሞ ተንሴካ ውረድ ከይተጠራጠርካ እውን ምስኣቶም ኪድ በሎ ሽዑ ጴጥሮስ ናብቶም ሰባት ወሪዱ እነሆ እቲ ትደልይዎ ዘለኹም ሰብ ኣነ እየ ስለምንታይ መጺኩም በሎም ንሳቶም ከዓ ቀርኔሎስ እቲ ሓለቓ ሚእቲ ብኩሉ ህዝቢ ኣይሁድ ዝተመስከረሉ ንኣምላኽ ዘምልኽ ጻድቕ ሰብኣይ ናብ ቤቱ ክጽውዓካ ካባኻ ድማ ቃል ክሰምዕ ብቅዱስ መልኣኽ ተነጊርዎ ኣሎ በልዎ ሽዑ ጴጥሮስ ኣብ ገዛ ተቐቢሉ ኣሕደሮም ቃል ህይወት يسمع لنا ኤልሳቤጥ ሓብትና ካብ 24 ኤልሳቤጥ ሰምዕን ኣለኸ እዋ ሰማዕኩም ኣለኹ ሚት ገይረ ያ ፀኒሐ ኣራይ ጴጥሮስ ኣብ እንዳ ቆርኔሌዎስ እዋ ካብ 24 ክሳብ 33 ጀዛቱ ዘለኹ ኣራይ ደሓን ንጽብሕቱ ድማ ኣብ ቂሳርያ ኣተወ ቀርኔሎስ ከዓ ኣዝማዱን ዝኣምኖም ፈተውትን ኣኪቡ ይጽበዮም ነበረ ጴጥሮስ ከኣቱ ከሎ ከዓ ቀርኔሎስ ተቐበሎ ኣብ እግሩ ተደፊኡ ከዓ ሰገደሉ ጴጥሮስ ግና ተንስእ ኣነ ድማ ከማኻ ሰብየ እናበለ ኣተንስኦ ምስኡ እናተዛረበ ኣተወ ኣብኡ ድማ ብዙሓት ሰብ ረኸበ ከምዚ ድማ በሎ ንሓደ ኣይሁዳዊ ሰብኣይ ምስ ካልእ ህዝቢ
ክፅምበር ወይ ናብ ቤቶም ክኣትዉ ከም ዘይግብኦ ትፈልጡ ኢኹም። ንዓይ ግና ንሓደ ሰብ እኳ ከይፅየፍ ወይ ርኩስ እዩ ከይብል ኣምላኽ ኣርኤኒ እዩ። ምእንቲ እዚ ድማ ምስ ለኣኽኩምለይ ሰገጥ ከይበልኩ መጻእኩ እሞ ሕጅስ ብዛዕባ እንታይ ኢኹም ዝፀዋዕኩምኒ? ቀርኔሌዎስ ድማ ቅድሚ 4 መዓልቲ ከምዛ እዋን እዚኣ ብታሳኢቲ ሰዓት ኣብ ገዛኢ እፅሊ ነበርኩ እሞ እንሆ ከዓ ዘንፀባርቕ ክዳን ዝተኸድነ ሰብኣይ ኣብ ቅድመይ ደው በለ። ቀርኔሌዎስ ጸሎትካ ተሰሚዑ ምጽዋትካ ድማ ኣብ ቅድሚ ኣምላኽ ዓሪጉ እዩ። ስለዚ ናብ ኢዮጴ ልኢኽካ ነቲ ጴጥሮስ ዝበሃል ስምዖን ፀዊዕካ ፀዋዓዮ። ንሱ ኣብታ ኣብ ገምገም ባሕሪ ዘላ ቤት እንዳ እቲ ቆርበት ዘልፍዕ ስምዖን ተቐሚጡ ኣሎ። ንሱ ምስ መፀ ክነግረካ እዩ በለኒ። ሽዑ ከዓ ብኡ ንብኡ ናባኻ ለኣኽኩ። ንስኻ ድማ ብምምፃእካ ፅቡቅ ገበርካ። ሕጂ ከዓ ካብ ጎይታ ዝተኣዘዝካዮ ዘበለ ምእንቲ ክንሰምዕሲ ኩላትና ኣብ ቅድሚ ኣምላኽ ኣብዚ እኔና በሎ። አሜን። ስለ ቃላቱ እግዚአብሔር ዝተመስገነ ይሁን። ቃል ህይወት የስማዓልና ኤልሳቤጥ ሓፍትና መምህር ሳራ ካብ 34 ክሳብ 43 ጴጥሮስ ኣብ እንዳ ስምዖን ዝብል ዘላ ኦኬ። ሽዑ ጴጥሮስ ኣፉ ከፊቱ ጽቡቅ ኣለኹ ዶ? ጽቡቅ ኣሎ። ኦኬ። ሽዑ ጴጥሮስ ኣፉ ከፊቱ በለ ኣብ ኩሉ ህዝቢ ንኣምላክ ዝፈርሖን ቅንዕና ዝገብርን እንተሎ ኣብኡ ቅቡል እዩ እምበር ኣብ ኣምላኽ ኣድልዎ ከም ዘልቦ ብሓቂ ኣስተብሓልኩ። እቲ ናብ ደቂ እስራኤል ብኢየሱስ ክርስቶስ ንሱ ከዓ ጎይታ ኩሉ ሰላም እናኣበሰሮም እተላእኸ ቃል እቲ ድሕሪ እታ ዮሃንስ ዝሰበኻ ጥምቀት ኣብ ገሊላ ጀሚሩ ናብ ኩላ ይሁዳ ብዝበፅሐ ቃል ማለት ብዛዕባ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወዮ ንስኻትኩም ትፈልጡ ኢኹም። ነቲ ኣብ ሃገር ኣይሁድን ኣብ ኢየሩሳሌምን ዝገበሮ ኩሉ ንሕናውን ምስክር ኢና። ንኡ ኣብ እፀይቲ ተሰቂሎም ቀተልዎ። ንኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ ክገሃድ ከዓ ሃቦ። ንዓና ምስክር ምእንቲ ክንከውን ኣምላኽ ቅድሚ ዝሃረየና ንዓና ድሕሪ ካብ ሞታት ምትንሳዕ ምስኡ ዝበላዕናን ዝሰተናን እምበር ንኩሉ ህዝብስ ኣይተጋህደን። ኣምላኽ እውን ንህያዋን ሙታንን ፈራዲ ክኸውን ዝመድደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና። ብኡ ዝኣምን ዘበለ ብስሙ ህድገትን ሓጢኣትን ከም ዝረክብ ኩሎም ነቢያት ይምስክሩሉ ኣለዉ። አሜን። ቃለ ህይወት የስማዓልና መምህር ሳራ ቴንክ አሜን። ራይ ናይ መወዳእታ ኣህዛብ መንፈስ ቅዱስ ከም ተቀበሉ ሃረገወይ ንሰምዕና ኣለኸ? ራይ ኣይፎን ኢልኩም ኣትይኹም ዘለኹም ወይ ዘለኽን? ኣይፎን ጥራይ ትብል ኣትይኹም ዘለኹም? ራይ ጴጥሮስ ገና እዚ ቃል ዝኽዛረብ ከሎ ኣብቶም ነቲ ቃል ዝሰምዕዎ ኩላቶም መንፈስ ቅዱስ ወረደ። እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመፁ ኣመንቲ ብቋንቋታት ክዛረቡን ንኣምላኽ ከመስግኑን ሰምዕዎም እሞ ኣብ ኣህዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ። ሽዑ ጴጥሮስ እዚኣቶምስ ከማና መንፈስ ቅዱስ ካብ ተቐበሉስ ከይጥመቑ
ማይ ክኽልክሎም ዝኽእል ደኣ መን እዩ ኢሉ መለሰ ብስም ኢየሱስ ክርስቶስ ክጥምቑ ኸ ኣዘዘ ድሕሪ እዚ ድማ ቁሩብ መዓልቲ ምሳታቶም ክቕኒ ለመንዎ ስለ ቃላቱ እግዚአብሔር ዝተመስገነ ይኹን ቃል እግዚአብሔር መልአን ዓበየን ተወሰኸን በጎይታ ኢየሱስ ክርስቶስ ዝኣምኑ ህዝቢ ኸኣ በዝሑ ስለ ቃላቱ እግዚአብሔር ዝተመስገነ ይኹን ሕራይ ሳሙኤል ሓውና ካብ 1 ክሳብ 8 ነታ ዘንበብካያ ሕፅር ኣቢልካ ትገልጸልና ሳሙኤል ሓውና بنا أبيت خجلتها هو ربطي هو زعبير زغمت لك أملاخ خجلت لي إزاي كرنيليوس زبهال سب أيسي بعل كيساريا خوينو حلقة ميتي خا حجي أبكر مجزي أبيهر كا صادق كوينو صلوتون مصواتون كم تسمع خا بتملعك تنجيرو مالت እንዳጸለየ ከሎ ቀርኔሌዎስ ጸሎት ካን ምጽዋት ካን ሰዓብ ቅድሚ እግዚአብሔር ደይቡ ይሞ ደይቡ ይብሎ ስለዚ ኪድና በኢትዮጵያ ኸድካሲ ኣብ ጴጥሮሳው ኣብቲ ስምዖን ዝበሃል ፍሓው ቆርበት ኣውሎ ጸዋዓዮ እዩ ዝብሎ እቲ መልአካው ምስከደ ከዓ ልክዕ ነቶም ሰባትን ንዑ ዝኣምኖ ዓሽከርን ልኢኹ ንጴጥሮስ ክጽውዕዎ ልኢኹዎም ማለት سقاب أمي بيا مثلاً هو تبوا الله قال هيوت يسمع لنا ساميل حونا ماني كارنيليوس زبل كانتي ساميل حونا قلت لنا سنها عدو إيطالياوي الولو معارقو حلقة مئتي كم زنبرة نأملاخ زفر مسوات زهب مخامس كل سدرا بيتو كابتوم أقلقلتو خيثرفة نأملاخ زفرحو زي في الليو ملأخ أملاخ كم زرعيو تم زرعيو ملأخ كأنا نا بيتروس ليخون بيتروس كم زلوا كم زتزاربو كورنيليوس كأنتي رأي بقبو تردي بقبو أستنتينو كلته بفلاي كأحد خابتون كاب زي في الليو سلسة سبات ناب بيتروس كم زلعخ سبب زي يو قلت لنا سنيحو هراي يارو بدحريوس تزنبب كيا تقلت لنا يارو أنا هاب شعتك سب إسران سلسلة جنبيبه هو أباها بطرس تأميو مقبل خدالو لون دا تمني خلو زخون الرأي رئيو تزرعيو رأخا خاب سماي زوردة جركي رئيمو أو خا أعوافن لما مزبلو انسساتات زلو يرئيمو كابز حاريد كابلع زبل دمتي ماتو بدحريو أنا زفن في النجر بلي عايفلت إني بزفتو ما يكون إني يبلموني أملاخ كأ نتي أملاخ زنتو نسخارو خسياي تبلو كم زبلو مو زخا سلسة جزية خمو خمسة خونة دحريو تزرعيو رأي جينا نداستنتنا خلقها كالوس سلسة سبات نعوخ داليو كاب كارنيليوس تلاخو سلسة سبات يمتصمو بيتروس تسمعون زبال بيتروس أبي زرلو ندابولو كحات خلو يرئي مالتيو دحريو نس بيتروس تستدلي وزلهم سباني إجزابير كاب قليت له مجمريا سبات داليو خامت له مو كي تتأراتر كامسوم كيد زبل ملاقتي ماتو دحريو نتم سبات أني تزدلي وزلهم سبات يلو بيتروسن كالوت كا مسؤول سبات تماليو كالوت قرب حوات تماليو ناب مستم سبات يتقبلوا حديروهم نصبحيتو كا ناب كارنيليوس كم زقشه أمبينا مالتي على هوت يسمع لنا يروحبتنا تزرعيو رأي كاب عواف كاب أراويت كاب انسسا كاب كل عينات كم زنبرة بنسألات تحيزو خم زنبرة بلع حرير كابلع كم زبالو كم إبراوي خا رخوص زبالة خنياتو كاب إبراوي عليتو تي عيت الكف عيت تعام زبالكا كاب زلواويان تقبلو مئمة
ኣብ ኣፈይ ርኹስ ዘበለ ኣትዩ ኣይፈልጥኒ ስለዚ ኣይከውንን እዩ ከም ዝበሎ ከምኡ እንዳበለ ኩሉ ከዓ ተጠቕሊሉ ንሰማይ ከም ዝኸደ ገና ክሳብ ሕጂ ምሳሌ እዩ ዘሎ ማለት እዩ እዚ እናሓሰበ ከሎ ግን ሰለስተ ሰባት ካብ ቆርኔሌዎስ ዝተለኣኹ ሰባት ኣበይ ኣሎ እቲ ስምዖን ዝበሃል ምክንያቱ ኣብ እንዳ ስምዖን ፈሓቅ ቆረባብቲ ገዝኡ ኣብ ገንባሕ ባሕሪ ዝኾነ ኣብኡ ደቂሱሎ እሞ ኢሉ መልኣኽ ኣምላኽ ንቆርኔሌዎስ ስለ ዝነገሮ ቆርኔሌዎስ ነቶም ሰለስተ ልኡኻቱ ብትክክል ገይሩ ስለ ዝለኣኾም ኣብቲ ገዛ ምስ በፅሑ ኣበይ ኢሎም ክሓቱ ከለዉ መንፈስ ቅዱስ ከዓ መልኣኽ እግዚኣብሔር ልኢኹን ጴጥሮስ እዞም ሰባት ዝደልዩኻ ዘለው ኣነ ልኢኸዮም ወሪድካ ምስኣቶም ኪድ ከም ዝበሎ ክሳብ ኣብዚ ፅቡቅ ገይር ክገሊፅ ከለኺ እዩ ረሓብትና ቃል ህይወት የስማዓልና ሕራይ መምህር ሳራ ሶሪ ኤልሳቤጥ ሓብትና ሬታ እወን ኣነ ሽዑኡ ናብ እንዳ ቀርኔሌዎስ ከም ዝኸደ ቀርኔሌዎስ ከዓኒ ፍግሚሉ ከም ዝሰገደሉ ቀዳይ ነገር ኣብ ቂሳርያ ከም እንዳ ቀርኔሌዎስ ከም ዝኸደ ንጴጥሮስ ምስ ረኣያ ከዓ ከም ዝሰገደሉ ጴጥሮስ ከዓ ኣነ ከማኻ ኣይትስገደለይ ከም ዝበሎ ናብቲ ቤቱ ከም ዝኣተወ እንተረኣየ ብዙሓት ሰባት ኣብኡ ይፅበዩ ከም ዝነበሩ ረኣየ እሞ ሽዑኡ እዚ ኣይሁዳዊ እዩ ከመይሉ ናብ ዝሕወስ ከይብልዎ እቲ ዝረኣዮ ራእይ ይነግሮም ብኡኡ ምክንያት ከዓ መፂኤ ኢሉ ይዕልሎም ማለት ይነግሮም ካብ ኩሉ እቲ ብኣንሶላ ገይሩ ዝመስል ትነግሩና ፀናሕኩም እንስሳታት ኩሉ ዘለዎ ካብ ዝብላዕ ኢልዎ ኣይበልዕኒ ዝበሎ ኩሉ ራእይ ዝረኣዮ ነጊርዎም ማለት እዩ ስለዚ እሞ ሕጂ ካብ ምንታይ ኢኹም ዝፀዋዕኹምኒ ኢሉ ይሓትት ማለት እዩ ቀርኔሌዎስ ከዓኒ ቅድሚ 4 መዓልቲ ከምዚ እዋን ዝሰዓት ይኸውን ብተሳዒቲ ሰዓት ኣብ ጸሎት ተመሲጠ እናጸለኹ ከለኹ ሓደ መልኣኽ ከም ዝተረኣዮ እሞ ናብ ኢዮጴ ኸይድካ እንዳ ስምዖን ሓቅ ቆርበት ኢልካ ኣብኡ ይርከብ ኣሎ ስምዖን እሞ ካብኡ ኣምፃዮ ከም ዝበሎ ብኡ ምክንያት ከዓ ሒዝዎ ከም ዝመፀ እዚኣ ተረዲእኒ ቃል ህይወት የስማዓልና ኤልሳቤጥ ሓፍትና ብጣዕሚ ፅቡቅ ጌርኪ ክገሊፅክዮ ምክንያቱ ቀርኔሌዎስ ኣምላኽ መን ምዃኑ ይፈልጥ መልኣኽ ኣምላኽ መን ምዃኑ ይፈልጥ ጴጥሮስ መን ምዃኑ ይፈልጥ ጴጥሮስ ምስ መፀ ግን ንክብሪ ቅዱሳን ክብል ቆርኔሌዎስ ከም ዝሰገደሉ ቆርኔሌዎስ ከዓ ግደፍ ኣይትስገደለይ ከም ዝበሎ ናይ ትሕትና ቃል ንርኢ ካልእ እቲ ምስጢር ዝነበረ ብላዕ እግዚኣብሔር ዘርኮሶ ዝብል እቲ ሓሳብ ናይ ጴጥሮስ ንኣይሁዳውያን ጥራይ ወንጌል ክሰብኽ ከምኡ ጥራይ ይርድኦ ስለ ዝነበረ ንኩሉ ወንጌል ንኩሉ ኣህዛብ ከም ኮነ ቤተክርስትያን ንኩሉ ከም ትቕበል ካህን ኩሎም ኣገልገልቲ ቅድስት ቤተክርስትያን ከዓ ንዝኾነ ሰብ ዓልየቱ ሓጢያቱ ውድቀቱ ሕሉፍ ታሪኻ ብዘየገድስ ንዝኾነ ሰብ ተቐቢሎም ብንስሓ ናብ ኣምላኽ ከሕሉፍ እምበር እዚ ከምዚ ዝኣደቡ እዚኣ ከምዚ ስራሓ እንዳበሉ ፍርዲ ንሰብ ከም ዘይግባእ እቲ ዝነበረ ኣይሁዳዊ ምስ ካልእ ህዝብታት ዘይምርኻብ ፉንፉን ኮይኑ ስምዖም ዝነበረ ሕጂ ግን ብወንጌል ህዝብን ኣህዛብን ሓደ ጉባኤ ሓደ ህዝቢ ምዃኖም ገሊፁ እቲ ዝኾነ በዚ ምክንያት እዚአ መፅየ ኢሉ ከም ዝተቐበሎ ኣንቢብና ሓራይ መምህር ሳራ ካብ 34 መምህር ሳራ حراي ممر سارة وسيات تنتو خينا زخانة سوري تميوت غير يصني تبع كفتني يا ابو مرقيتا تبع هو ايش ناعت نتاشو ጴጥሮስ ዝሰበኮ ስብከት እንዲሁ ብዛዕባ ጎይታና ኢየሱስ ክርስቶስ ኣምላኽ ሲ ነቲ ቁኑዓት ኣብ ፍርሃ ኣምላኽ ዘለዎምን ቁኑዕ ግብሪ ዝገብሩን ከም ዝቕበሎም
كم زقبالهم أو أبي يمهر نيرو بزعبا نيجوتانا يسوع كريستوس تأمرات زجبرو تأمرات بزعبا يوحنس نيجوتانا يسوع كريستوس قاليسو يقلت نيرو نت تأمرات كله جيتانا يسوع كريستوس زجبرو زرعنا زنبرنا مسكر كنكون زرعنا زنبرنا يقلت نيرو نتهم همات كل يبلنيرو نعود ما كله تعمرات كجبر ندار أيوة زبلو بقتلو نعم مسكال كم زسقلو يجلس نيرو أوكي تباله كسله دحر أملاك دما أبسال سي معلتي كم زت السؤال نحنا مسكر كنكون دمارينا نابانا تراي تقاليتو يلو يسبخ نيرو بس بقو زعم نزبلة بسمو هدقت هاتيات كم زركب مهيرو قال هوت يسمع لنا ممهر آمين نمجمريا غزي تراي مستردات ملخست مسترده كمتي ممهر ساراخ قلصالنا صنها እንታይ እዮም ዝወስድዎ ነይሮም ቶም ዕብራውያን እግዚአብሔር ናይ ዕብራውያን አምላኽ ጥራይ ማለት እምነት ዕብራውያን ዘይተቀበለ ግዝረት ዕብራውያን ዘይተቀበለ ፈጺሙ ናይ አምላኽ ሰብ ክኸውን ኣይክእልን ዝብል እምነት ይነይርዎም ማለት ሐዋርያ ጴጥሮስ ግን ንአምላኽ ዝፈርሕ ሰብ እንተሎ ኣብ ኩሉ ዓሌት ኣብ ኩሉ ህዝብታት ኣብ አምላኽ ቅቡል ምዃኑ ነጊሩ ከም ተቀበሎም ነጊሩ بزعبا يسوع كريستوس يزمسكر لهم مالتي كم سقلوا بسالشاي معلت كم زتنسى نساتون كامس ازبالعون مسؤساتين مسخاكر مخانو تا ناي مودا تا ممهر زغلصالنا بوز امن زبله بسمو حدقت حاتيات كم زركب كلهم نبيات يمسكروا الله يلو مستناي نبيات تحاحيزو بسمو مؤمن حدقت حاتيات كم زركب يغلصالهم حنتر استترفنا ل 44 كساب 48 انا ام بي بيا فقادنياتات زخونكم كتغلصوا غن عدل كهبكم قصر 44 بيطرس غانا زقال زخزارب كله ابتم نتقال زسمعوا كلاتهم منفس قدوس ورده مخنياتو غويتا مسعاتهم يعي نتقالك بزسنيو تأمر يصنع نبره بالقال እግዚአብሔር ጎይታ مسعاتهم يعي او ወንጌል ማርቆስ ምዕራፍ 16 ናይ መጨረሻ ቁጥሪ ታይብል ጎይታ مسعاتهم يعي نتقالك بزسنيو تأمر يصنع نبره እንዘ እግዚ ይረድ ወያጸን በቃል ዘይተሉ ጴጥሮስ ገና ዝኽዛረብ ከሎ ኣብቶም ነተቃል ዝሰምዕዎ ኩላቶም መንፈስ ቅዱስ ወረደ ምክንያቱ نأملاخ زفرح بكل عليه بكل حزب انتلا أملاخ قبل يخبل كله نتوم السمعوا زبالو كلاتهم منفس قدس ملؤهم سلازي اتي نمجمر يا زرعي ورعي كما يقر نهلاليو خمس مسا ابتخصلو كله مستباربره ملشو تقليشو اني اللي يخيم تقبلهم مسبلو ندا قرنليوس مسكده تاريخ ملأخ أملاخ تاريخ እግዚአብሔር كم زرعي ناتححز ابزغن نايدنت كله بقالو زبل زنبره منفس قدس بغبر مسكرلو ابتم نتقال سمعوا كلاتهم منفس قدس وردي سلازي ጴጥሮስ ሙሉ ውሳኔ መስቃል እግዚአብሔር ዝወሃሃት ምክንያቱ ተገብርዎ ዘበለ ሁሉ ከም ቃል እግዚአብሔር መሰረት ግበርዎ ይዝቡ እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመጹ አመንቲ ኢሉ ሕጂ ካብ ወገን ግዝረት ዝኾኑ ጴጥሮስ بينو خمزي نبره مسنيتا خمز نبرو حجي يزقلل زلبزن ابزن تقصتات 45 46 اتوم كاوغن غزرت زخونو مس ጴጥሮስ ዝመጹ አመንቲ በቋንቋታት ከዛረጉን ንአምላኽ ከመስግኑ ንሰምዕዎም ሞይል አብ አህዛብ ድማ ህያም መንፈስ ቅዱስ ስለዝፈሰሰ ተገረሙ ስለዚህ ንመጀመሪያ ጊዜ አህዛብ ንእግዚአብሔር ከመስግኑ በቋንቋታት ከዛረቡ ንእግዚአብሔር ከዛረቡ መስምዕዎም እንታይ ገበሩ اب احزاب هي منفس قدس ስለዚህ ፈሰሰ ተገረሙ ኣብ ልቦምን ኣብ ሐሳቦምን ዘይነበረ አምላኽ ገና እንሆ ካብ ጥንቲ መደቡኹም ዝኾነ ይሉ ሽዑ ጴጥሮስ ይሉ ምክንያቱ መንፈስ ቅዱስ ኣብቶም አሕዛብ ወሪዱ
እቶም ምስኡ ዝነበሩ ከዓኒ ኣይኮነን ኣይተገብረን ከይብሉ ከዓ ንሶም እንታይ ሰሚዖም እዮም ብቋንቋታት ክዛረቡን ንኣምላኽ ከመስግኑን ሰሚዖም እንታይ ኢሎም ከዓ መስኪሮም ኣብ ኣህዛብ ድማ መንፈስ ቅዱስ ስለዝፈሰሰ ተገረሙ ሽዑ ናይ መወዳእታ ውሳኔ ሽዑ ጴጥሮስ እዚኣቶምስ ከማና መንፈስ ቅዱስ ካብ ተቀበሉስ ከይጥመቁ ዝኽልክሎም ዝኽእል መን እዩ ኢሉ መለሰ ብስም ኢየሱስ ክርስቶስ ኣጥሚቑ ከዓ ኣዘዘ ድሕሪዚ ድማ ቁሩብ መዓልቲ ምሳታቶም ክቕኒ ለመንዎ ስለ ቃላቱ እግዚአብሔር ዝተመስገነ ይሁን ዘንበብኩም ዝተርጎምኩም ብሓቂ እግዚአብሔር ቃለ ህይወት የስማዓልና ሴተ ጻድቃን ኣስበትሁታን ይኽፈልኩም ከምቲ ንቃል እግዚአብሔር ኩሉ ዕየኹም ኣወንዚፍኩም ተዓጢቕኩም ዘለኹም ከዓ እግዚአብሔር ኣብ ኩሉ ጉዳይኩም ይሕለፈልኩም ስለ ቃላቱ እግዚአብሔር ዝተመስገነ ይሁን ናይ መዝሙር ግዜና ኣኺልሎ ንመዝሙር ዝተዳለኹም ብፍላይ ከዓ ዘሚርኩም ዘይትፈልጡ ዘሚርኩም ዘይትፈልጣ ዕድል ቅድሚያ ይህብኹም እዮም ኩሉ ግዜ ሕዋትና ንሓትና እሞ ናይ መዝሙር ግዜና ኣኺልሎ ሕጂ ናብ መዝሙር ኢና الرايز تدالو يلن ما إيدا يرعينن الله أنا خزمر دو فادنيا ديهم فادنيا تاديهم أنا خزمر هنا دا زمرون بقى الراي لومي ناي بحكي كمتي أو دوارح ناي قدس بيت كريستيانا لومي قدس ميكائيل على 10 تغلطة قدس ميكائيلي صبوق انت اللي مالتي دقفنها حكي دي ولا تقاقي لهم صبوا لهم أبد اللهم أبن مرجيت هراي سفيهو كنفيهو يسأل دبيان مالت كنفو زرقيحس قبل علينا يزنبي مالت نمحلاونا كي نودق انت ودقنا نملعلنا كي نتفق انت اتفقنا من مقصاينا سافيهو كنافيهو يسأل الدبيانة زبل مزمور كزمري أرسلتكم ذكرني سافيهو كنافيهو سافيهو كنافيهو كنافيهو يسأل الدبيانة كنافيه يسأل الدبيانة كنافيه يسأل الدبيانة كنافيه يسأل الدبيانة سافيها كنافيه سافيها كنافيه كنافيه يسأل الدبيانة كنافيه يسأل الدبيانة كنافيه يسأل الدبيانة كنافيه يسأل الدبيانة سافيه كنافيه سافيه كنافيه كنافيه يسأل الدبيانة كنافيه يسأل الدبيانة كنافيه يسأل الدبيانة كنافيه يسأل الدبيانة سلام مزمورو እግዚአብሔር ዝተባረኸን ዝተመስገነን ይሁን يغنيلنا አሜን ኣብ መጀመርታ መደብ ኣምላኽ ኣብ መንጎ እግዚአብሔርን ሰብን ዝኾነ መንጎኛ ኣይነበረን ኣዳምን ሔዋንን ብቐጥታ ምስ ኣምላኽ ክራኸቡ
أفجنت إيدنا قميتو تأزازو تندحلو بتي تأزاز إجزابير بتي سرعات إجزابير مس إجزابير كرخبو بأملخو كرخبو أمونغو كأني ناي إسأجنت كيدان تخيلو يسرعوا مالت أتحجم سفر سجن إجزابير تايجرو أب زفترة قطر سلسته معرف سلسته انت عايزولنا قطر 24 كومونا أدام أوصو نمحلا ومقديوه أم هيوتك بشنخ مبرق جنة إدن مسناي تنبل بالهالتا سيف شرب أقمته سلازن تايجبره نتي زنبره أمونغو أم تايجرو كاب إدن أوصيو ناب إدن كيمولو سمنتي شرب زبهال ملأخ مالت شرب حدا شرب يلقى ملأختي مالتيو نجنت نخيملس أمونغوم حق أملاخ مسافرسه ملأختي مدي باللوم مالت إجزابير شرنته بزح سلازخانة كمحرم مس مدبخا إجزابير كم غيري إجزابير كمحرم مس مدبخا نوعهم زراخت ملأختي كم سر علم انت عايزبل عبد زعات عبد زعات مزمور كندالو خلنا تدالينا خمس خوينا خنمصالو እግዚአብሔር ይደግፈና عبد زعات 23 ካብ 20 ጀሚሩ ከምዚብል አመገዲ ክሕልወካ ናብቲ ዘዳለኹ ቦታ ድማ ከእትወካ እንሆ አነ መልአኽ ቀቅድሜኻ خلእኺ ኣብ ቅድሚኡ ተጠንቀቕ ድምጽኻ ኣስማዕ ኣይተመርሮ ስሙ سمي أبوي مو نبدلكم أي كحدقني دمسو أصبح كان تسمعها أنا زبلك كل دم أنت جبرك أنا نسألاتها أسألهم نزيد الخادمة الصاررو سلازي نمحلاو نمسقاقوم نجنت كأتو زي كنا نخردهم ملأخ كم السدلهم انتقنا جنت السدلهم ملأخ تتنكيهم كسمعوا خمس قبهم تسفى يهبون مالتيو عبد مزمور داويد 91 كاب 11 كم زيبل እግዚአብሔር بقدسان ملائكة غيرو نهزبو زغلغلو اغلغلوت اب كل مقدخا خحلوخا نملائكتو خززلكا ايمو اغرخا بامن خيت عنقفسي اب العلا اداوم كصورخا ايوم اب العلا انبسان تمنن كتكيد شدان انبسان قبلن كترغصيخا اب كل مقدخا خحلوخا نملائكتو خززلكا ايمو اغرخا بامن خيت عنقفسي اب العلا اداوم كصورخا يوم سلقالاتو እግዚአብሔር ዝተመስገነ ይሁን ስለዚህ እንታይና ንርኢ ዘለና እዚ ናይ መዝሙር ዳዊት 91:11 እግዚአብሔር ናብ ቆርኔሌዎስ ከም ዝለኣኾ ኣብ ኩሉ መገድኻ ክሕብሩኻ ናብ ኢዮጵያ ክልእኽ ከም ዘለዎ ንጴጥሮስ ከም ፀምፀኹም ዘለዎ ካብ እግዚአብሔር ተራእይኹ መልአኽ እግዚአብሔር ይነዝ ኩሉ ብስራት ዘበስሮ ንጴጥሮስ ነቲ ሕልሚ ዝገለጸሉን ነቲ ሕልሚ ዝረአዮን ወሪዱ ነቶም ሰባት ከዛረቦም ናብ ቆርኔሌዎስ ከይተሰከፈ ኸይድ እዚ ሁሉ አገልግሎት መልአኽ እግዚአብሔር ገይርዎ ስለዚህ ሓደ ዕለት 12 ግንቦት በዓል ዝኽሪ ቅዱስ ሚካኤል ንዝክረሉ ዕለት ስለዝኾነ በቲ ካልእ ከዓ ሎሚ አርእስትና ከዓ መልአኽ እግዚአብሔር ኣብ እንዳ ቆርኔሌዎስን ኣብ ጴጥሮስን ኣብ አሕዛብ እግዚአብሔር መልአኹ ልኢኹ ቅዱስ መልአኹ ልኢኹ ቅዱስ መልአኹ አዚዙ ዝሰርሖ ስራሕ ኢና እንርኢ በዚ ከዓ ቅዱስ ቤተ ክርስቲያን ሰፊሆ ክነፊሆ ይጸልል ክንፉ ዘርጊሑ ኣብ ርእስና ይጸልል ማለት ካብ ኩሉ ነገር ከናግፈና ከረዳአና ይብል ስለቃላቱ እግዚአብሔር ዝተመስገነ ይሁን ጽኒልኩም ስለሰማዓኹም ንትገብርዎ ጸሎት ኩሉ እግዚአብሔር ይስማዓኹም ሕራይ ኣብ ርእስዩ ከዓ ንእሽተይ ክውስኸላ ሕራይ እዚ ቆርኔሌዎስ ከዓኒ ነቲ መልአኽ ብግቡእ ሰሚዕዎ ዝኽትሉና ፀናሕኩም ድሕር ሰሚዕኻዮ ኢልዎ ኣምላኽ ምሽ ያ بكبو خمسة سمعها أبدأ المهرة صنعنا خمسة سنة እግዚአብሔር መስገን هو أصبح كان تسمعها أب كدميو تتنقق دمسون تسمعها أنا كل خبر الكائلو تسفاه بالناس لذي كم زي السابيت حبتنا كتب لنا سنحت ندمس እግዚአብሔር بملأخ كمتسخيل بعلوخ متسخيل بزخونا مقدخ متسخيل
نتي دمس እግዚአብሔር ካጽን ይልና ክንሰምዖን ክንርድዖን ከነተግብሮን ከም ዘለና ካብ ቆርኔሌዎስ ንመሃር ብጣዕሚ ጽቡቕ ኤልሳቤጥ ሓብትና حراي أب ግብረ ሐዋርያት ምዕራፍ 10 ኢና ዘለና ምናልባት አገልግሎት ምስተጀመረ ዘአትኹም ተሊኹም ግብረ ሐዋርያት ምዕራፍ 10 ሓሙሽ አርእስታት ኣለዎ ካብ 1 ክሳብ 8 ጴጥሮስ እንዳ ቆርኔሌዎስ ካብ 9 ክሳብ 23 ጴጥሮስ ዝረአዮ ራእይ ካብ 24 ክሳብ 33 ጴጥሮስ ኣብ እንዳ ቆርኔሌዎስ ካብ 34 ክሳብ 43 ጴጥሮስ ዘስምዖ ስብከት ካብ 44 ክሳብ 48 አሕዛብ መንፈስ ቅዱስ ከም ዝተቀበሉ አሕዛብ መንፈስ ቅዱስ ከም ዝተቀበሉ አሜኖን ከም ተጠመቁ እታ ናይ መጨረሻ በቆርኔሌዎስ ዝጀመረት ንብዙሓት አሕዛብ አፍደገ እምነት አፍደገ ጥምቀት አፍደገ ምቅባል ጸጋ መንፈስ ቅዱስ ከም ዝኾነት እግዚአብሔር በሓደ ሰብ ገይሩ ኣብ ብዙሕ ነገር ዝዓይ አምላኽ ምዃኑ ኢና ርኢና ስለዚ እቶም ተወሳኺ ሓሳባት ንጉባኤ ጠቅም ይትብልዎ ሓደ ሰብ ዝዛረቦ ኣብ ሙሉእ ዓለም ዘለው ደቂ ቤተ ክርስቲያን ካታተልዎ ስለ ዘለው ሓደ ዝሓተውን ንኩላህና ናይ ኩላህና ሕቶ ክኸውን ስለ ዝኽእል ቶም ዝተረዳእና ሞያ ዘለና ኣብዚ ምዕራፍ እዚ ሓሳባት ክትውስኹልና ንጉባኤ ዝጠቅም ከምኡውን ሕቶ ርኢቶ ተወሳኺ ሓሳባት እንተሎ ናይ ጉባኤ እቲ ግዜ ሎምን ትማልን ዘጉደልናዮ ዘጥፋእናዮ ከዓ እስኻትኩም ኢኹም ገጽና ጉድለትና ልዕሌና እስኻትኩም ስለ ትርእይዎ ክትሕብሩና እሞ ብትሕትና ክንእርሞ ምዃንና ከዓ ብስም እግዚአብሔር ክንገልጽ ንፈቱ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ናይ ጉባኤ እቲ ግዜ ንጠቀመሉ እቲ ግዜና أنا حتى في الثلاث إني بمريكا حراي إلسابيت حبتنا جزي رئيس رأيو قدس بيتروسي كله خبر لأخم زخل نزس راح كترجم ديدلوس ولا بهم أخلوها يوسجوا ناتو نريهم حاشا ما زبروا جلس زبروا الزيمة نزخت أصوهان سمعهم زي تلاينهم أخوان ديو እግዚአብሔር መስገን ጽብቕ ትሕቶ አገዳስ ትሕቶ ምክንያቱ ብላዕይ ተስተራኹስ እንዳበሉ ምክንያት ነጥቃል እግዚአብሔር ዝጥምዝዝዎ ብዙሓት እዮም ሕጂ ቅድሚ ናብ ትርጉም ምኻድና ከምታ አቐሚጥዎ ዘሎ እቲ ብላዕ ዝተባህለ ብልዒ እንታይ ዓይነት ብልዒ እዩ ካብ ኩሉ እንስሳታት ከም ዝነበረ ብነፀላ ተጠሚሩ ከም ዝነበረ ባዕሉ መጽሓፍ ዝግን እንታይ ኢልወሎ እቲ ዝረአዮ ራእይ ተጠቕሊሉ ንሰማይ ከም ዝኸደ ተገሊጹሎ ማለት ስለዚ ነቲ ዝረአዮ ነቲ ብልዓዮ ዝተባህለሲ ቃል ብቃሉ ከም ዘይበልዖ ጴጥሮስ ንሰማይ ከም ዝተወስደ ድሓር ግን እቲ ቃል ባዕሉ ኣብ ትርጓሜ ከይበፅሕና ማለት እዩ ኣብ 28 ጴጥሮስ ከመይሉ ከም ዝመፅእ ክገልፀሎም ከሎ ንአይሁዳዊ ሰብኣይ ምስ ናይ ካልእ ህዝቢ ሰብ ክሕወስ ወይ ናብ ናይ ካልእ ሰብ ቤት ከኣቱ ከም ዘይግብኦ ንስኻትኩም ትፈልጡ ኢኹም ንዓይ ግና ኢሉ ንዓይ ግና ንሓደ ሰብ እኳ ከይፍንፍንን ርኹስ ይኸይብልን ኣምላኽ ኣርኢኒ ነዚያ ትርጉም እዚኣ እዮም ክቕበልዋ ዘይደሊ ወይ ከንብብዋ ዘይደሊ ማለት እንታይ እዮም ዝብሉ ወለድና ከበልዕዋ ዝደለዩ ባጉምባሕሲ ዛግራ ብለዋ ይብሉ ኣባ ጉምባሕ ምዃና ፈሊጦም ኣለው ኣባ ጉምባሕ ከም ዘይብላዕ ከዓ ፈልጥዮም በቲ ሕጊ ናይ ብሉይ ኪዳን ካብቶም ዘይብልዑ እዩ ሕጂ ነታ ኣባ ጉምባሕ ክበልዕዋ እንተደልዮም ግን እንታይ ይብልዋ ዛግራ ይብልዋ ማለት ሕጂ ንዓይ ግና ኢሉ ስለዚ እንታይ ኢልዎ ነታ ኣምላኽ ዘንጽሖ ንስኻ ርኹስ ኣይትበል ኢሉ ንዓይ ግና ንሓደ ሰብ እኳ ከይፍንፍን ወይስ ርኹስ ይኸይብል ኣምላኽ ኣርኢኒ ስለዚ ነቶም ብላዓይ ተስተራኹስ ዝበለ ዝብሉና ኖ ብላዓይ ተስተራኹስ ዝበለሲ ሰባት ብዓልየቶም ይኹን ብድሕሪ ባይቶኦም ይኹን ብውድቀቶም ይኹን ኣይ ከይትፍንፍን ክትፈርድ ኣይግባእካን ኣምላኽ ንዝኾነ ሰብ ብንስሓ ዝመፀ ስለ ዝቕበል ከመገልገልቲ ከዓ ንዝኾነ ሰብ
كنقبل كم زلنا ليلان وليلان كنقبر كم زلنا انبر كم انسسا زرخبنا خنقفت كم زي كونه قال بقالو اب ترغم كيبصحنا ترغم انتاتنا بزح ترغامي يزلو اب ترغم كياتنا قال بقالو كن نعاي غنا يلو نعاي هداو سباي مسناي كاله حزبي سب كحوس وس مسناي نامناي كاله سب بيت كاتو كم زي غبون سخاتكم تفلطيكم نعاي غنا نحد سب كو خيفنفن ويرخص كيبلن املاخ اريني سلازي اتا املاخ زرعيو اموداتا احزاب منفس قدوس تقبلهم بمنفس قدوس بقانقوا خزارو بمسمعه مو منفس قدوس كاب تقبلوس كيطمقوا دا من يخلكلهم يلو كمزت مقومي تجليس زلو امو نبلعي ايكونن قال እግዚአብሔር አቀሚጦ ከምዘሎ ጴጥሮስ ነትዝራአዮ ብልዒ አይበልዖን በትርጉም ገይሩ ግን ጴጥሮስ ንህዝብን አህዛብን ከይፍንፍኒ በዝራአይ ዝገሊጽሉ ምክንያቱ ኣብ 28 ጴጥሮስ መልሱወሎ ባዕሉ ኣብ 11 ምዕራፍ ከኣኒ ክንሪኦ ኢና ንቅድሜናሎ እንደ አይሁዳዊ በልዒ ካይሎም ይኸስዎ ንጴጥሮስ ምዘይ ኣምኑ ተሓውሽ ካይሎም ይኸስዎ ንሱ ግን ስለምንታይ ከምዝኣተወ ከዓ ነዚኣ ደጊምሎም ኣሎሞ እግዚአብሔር መስገን ኣብ ትርጓሜ ከይበፅሕና ብዛዕባ ሓሰማን መፍለስን ከም ዘይኮነ ብዛዕባ ዝድሕኑ ነፍሳት ካብ እምነት ወፃኢ ዝነበሩ ካብ ስነ ምግባር ወፃኢ ዝነበሩ ንሕና ድሕሪ ባይቶኦም ሕማቅ ምዃኑ ንፈልጦም ሰባት እዚ ናይ ንሕና ስራሕ ከም ዘይኮነ ዝመፀ ግን ቅድስት ቤተ ክርስቲያን ግን ዝመፀ ኣካል ብንስሓ ተቐቢላ ከተጠምቕ ስርየት ከም ትህብ ከም ዘለዋ እቲ ትምህርቲ ተዋሂቡ ዘሎሞ በቲ ተቐሚጡ ዘሎ ቃል ኢና እንምልሰሎም እኹል ይተቃል ማለት ስለቃላቱ እግዚአብሔር ዝተመስገነ ይኹን ተወሳኺ ሓሳብ ተሊክ ክምለሰክ ኤልሳቤጥ ዕልልታ ሃብተና ኢትከል ዕልከለኺ ቃል ህይወት እስማዕልና ነና የብለኝ አሜን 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 ኤልሳቤጥ ናተይ ሕቶ ከዓ መጀመርያ ኣብታ ሳድሰይቲ ሰዓት ኢሉ ብፍሉይ ምጥቃሱ ኣብታ ናይ ጴጥሮስ ኮይና ኣብታ ናይ ራእይ ዝረአያ እንደገና ከዓ ተመሲጡ ራእይ ይብልሞኒ ኣብታ ትራእይ ብኸመይ ብዙሕ ሰብ ኣሎ ራእይ ተራእይኒ ዝብለካ ወይ ብሕልሚ ተራእይኒ ዝብል ኣሎሞ ብኸመይ ካብ እግዚአብሔር ምዃኑ ነለልዩ እግዚአብሔር መስገን ተቀዳመይቲ ሕቶ ብታሰዓይቲ ሰዓት ናይ መዓልቲ ምክንያቱ እዚ 7 ሰዓታት ጸሎት ንብሎ ዘለና ሰባት ዝመሃዝዎ ወይ ልምዲ ባህሊ ገይሮም ዝወስድዎ ብዙሓት ለዋሃት ኣለው ማለት ቅድስት ቤተ ክርስቲያን ክትሰርዑ ከላ ግን ካብ መጽሓፍ ቅዱስ ካብ ቃል እግዚአብሔር ኣምፅያ ማለት ኣብቲ መጽሓፍ ጸሎት ከዓ ስለምንታይ ንግሆ ከም ንጽሊ ስለምንታይ ሰዓት 9 ከም ንጽሊ ስለምንታይ ፍርቂ መዓልቲ ከም ንጽሊ ስለምንታይ ሰዓት 3 ከም ንጽሊ ስለምንታይ ምሸት እዋን ድቃስ ከም ንጽሊ ስለምንታይ ፍርቂ ለይቲ ከም ንጽሊ መግለጽ ተገይሩልሎ ማለት ስለዚ ኣብታ ታሰዓይቲ ሰዓት ናይ መዓልቲ ትብል ዘላ ኣብታ መጽሓፈ ጸሎትና እንታይ ተቐሚጡ ዘሎ መጀመርያ ኣብዛ ሰዓት እዚኣ እንታይ ኢና ንዝክር ልክዕ በዛ ሰዓት እዚኣ ጎይታ ኢየሱስ ክርስቶስ ናይ ድሕሪት ተኣሲሩ ገበነኛ ኮይኑ ኣብ ቅድሚ ጲላጦስ ኣብ ቅድሚ ፍጡራቱ ንፍርዲ ጠጠው ዝበለላ ግዜ ስለዚ ምእንታይ ናይ ታሰዓይቲ ሰዓት ጸሎት ዋላ ግዜ እንደዘይብልና ሰዓትና ሪማይንደር አላርም ገርና ዋላ ብስራሕ ኮለና ዋላ ድራይቭ እናገበርና ክሊክ ምስ በለት ሰዓትና በዛ ሰዓት እዚኣ ጎይታ ኢየሱስ ክርስቶስ ምእንታይን ምእንቲ ኩሉ ዓለምን ምእንቲ ሓጢያተኛ ምእንቲ ገበነኛ ኾንካ ኣብ ቅድሚ ጲላጦስ ጠጠው ኢልካ ዝተፈረድካሉ ሰዓት ውዕለትካ ዝክር ኣለኹ ኢልና ንዝክራ ማለት ዋላ ነት መጽሓፍ ክንግልጽሎ ዋላ ጥቅስ እንደዘይዘከርና ማለት ካልኣይ ብታሰዓይቲ ሰዓት እቲ መእተዊ ናይቲ መጽሓፍ ጸሎት እንድሕሪኢናዮ ልክዕ ብታሰዓይቲ ሰዓት ሐዋርያት መንፈስ ቅዱስ ዝተቀበሉሉ ግዜ ልክዕ በዚ ሰዓት እዚኦም ሐዋርያት መንፈስ ቅዱስ ተቀቢሎም በዚ ሰዓት እዚ ልክዕ ንሐዋርያት መንፈስ ቅዱስ ከም ዘውረድካሎም እሞ ፈራሓት ዝነበሩ ተባዓት ሓንቲ ቋንቋ ዝፈልጡ ዝነበሩ ናይ ዓለም ቋንቋ ታራ ሰባት ዝነበሩ ፍጹማት ዝገበርካዮም ሕጁ ንዓይ ካብ ውድቀት ካብ ድኻም ካብ ሓጢያት ኣናጊፍካ ናብዚ ጸጋ ዝኸተብፅሓኒ ይከኣለካ ኢልና ክንጽሊ ብታሰዓይቲ ሰዓት ዝብል እዚ ምስጢራት እዚ ሒዙ ዘሎ ስለዚ ቆርኔሌዎስ ነቲ ኣብ ቃል እግዚአብሔር ዝነበረ መንፈስ ቅዱስ ገሊጽሉ በቲ ሰዓታት እቲ ይጽሊ ከም ዝነበረ
مسدرا بيتونا أملاخ زفرهيل كم حدا حلقة ميتي عبز ساعات زي ناي صلوت جزية خهلو بتعمي كبير نجاري مالت مخنياتو منكوس أيكونن منفساوي سب أيكونن حلقة ميتي نميتي شفرا وتهدرات زمرح مخابت جزيتي تسرحك قليل أي نبرن جن كدم خلو منجست أملاخن صدقون دلايو كم زبل أبتنا إجزابير زخانة جزية نإجزابير فلس مملوه يجبر نيرو سلزق هاي صلوت كان مسوات كان نمذكرتها نسمع عارق الكايز بالوا مالت سلزي تاسعيت ساعات ولا أبسنا فترة تاسعيت ساعات إجزابير انتاي كم زفترة بنصور أقميت ولمو زي كاب بولين حادثين كدان زمسة بساعات نإجزابير زرخبرون زملخلون زنبارو جزية منفس قدوس قال يسولو نازي حجين إحنا صلوت تاسعيت ساعات نبلو زلناون بمنفس قدوس قال يسولو قرنيلوس قدم متماغو زقبرو زنبرة سراح مخانو يقلز إتا خلايت انت يعني راحتو عللتا نتي سرأيو رأين ويكا حلمنس بخمين الليليو نإجزابير مخانو إجزابير مسجن بيتروس نترأي مسرأيو صنيلو يكاتاتل نيرو مالت اترأي مسمسة اتدمسي ني أملاخ دي نايكال بيتروس اتدمسي ني أملاخ مخانو ياليليو مالت اترأي اي تردون اتدمسي جنا ليليو سلازي نترأي مسرأنايو اتدمس نسمعو دمسي مسقال እግዚአብሔር ዝጻረር ሕግ እግዚአብሔር ዝጻረር እንተዳ ኮይኑ ቀልጢፍና እትራይ ናይመን ምዃኑ ፈሊጥና ኣለና ማለት ለምሳሌ ቅድስት አፎሚያ ባህታዊ ተመሲሉ ናይ አምላኽ ሰብ ተመሲሉ እቲ ዲያብሎስ ወይ ሰይጣን ክግለጸላ ከሎ ሓንቲ ድምጽ ኣለልያ ማለት كاب قدسنا زوج نا እግዚአብሔር ዘይኮነ ቃል ማለት ስለዚህ እንታይ አትብሎ አባ አስቸማ ከሰናይ ወቃልከ እኩይ ትብሎ ማለት አባ ኢላተ ምክንያቱ መነኮስ መሲሉ መናን መሲሉ ይራያ ስለዘሉ አባ አለባበሰኻ ቆብዕኻ ምንኩስናኻ ብጣዕሚ ጽቡቅ ቃልካ ግን ክፉ ኢላቶ እስኻ መናንን ተኾንካ መነኮስ እንተኾንካ ናይ አምላኽ አገልጋል እንተኾንካሲ እስከ መስቀል ካውጻዮሞ አሪኤኒ መስቀል ጥራይ መስተቀሰትሉ ከም ትክበኒኑ ኸደይብል ማለት ስለዚህ ጴጥሮስ እትራይ አይተረዶን ግን እትድምሲ አለልዮ ናይ ጎይታ ምዃን ስለዚህ እንታይ ዝብሎ ጎይታይ ካብ ከርስኖ ይጀምረ ርኹስ በሊዕ ስለዚህ ይፈልጥ አይበልዕኒ ይብል ሕጂ እንታይ ኢና ንርኢ ሰለስተ ግዜ ተቃልበሎ ይብል ምስጢር አለው ስለዚህ ብዙሕ ግዜ እንተሕሪእናዮ ናይ ካልእ መንፈስ ተዳ ኮይኑ ክንዚ ሰለስተ ግዜ አይደጋገምኒ ሓደ ማለት እዚ ነገር እዚ ሰለስተ ግዜ ኮነ ኢሉ አቀሚጥወሎ ሰለስተ ግዜ ምስተደጋገመ ነተ አምላኽ ዘንጽሆ ንስኻ ርኹስዩ አይትበሎ ዝብል መልሲ ምስ መጾ እቲ ዝሪኦ ዝነበረ ተጠቕሊሉ ንሰማይ ወሪዱ ንደይቡ ስለዚህ ጴጥሮስ ገለ ክርዳእ ጀሚሩ እዚ ዘርአየኒ ዝብላዕ እንተ ዝኸውን መቐረበለይ ነይሩ ከይበልዖ ከዓ ወሲድዎ እዩ ስለዚህ ካልእ ነገር ኣሎ ማለት እዩ ገና ሕጂ እውን እቲ ራእይ ኣይተረድኦን ብጥቕልሉ ንሰማይ ምዕራጉ ግን እቲ ብልዓዮ ዝበሃል ዘሎ ንዑ ክበልዖ ከም ዘይኮነ ካልእ መልእኽቲ ከም ዘሎ ተረድዩ ማለት ስለዚህ ገና ብኡ ከስተንትን ከሎ እዩ ዝብል ንሃካ እንተ ኮይኑ ግለጸለይ كناي قال انت خوينو ارحق لي انتي كغبر كم زغبان ግለጸ ለይ እናበለ እትራይ ምስራአዮ ምስ አምላኽ በጸሎት ተታዊል ነይሩ ማለት ስለዚህ ገለ መልስ ረኺቡ ሽዑ ኣብቲ ዝባና ሕሱ ከሎ እዞም ሰባት ትሪኦም ዘለኻ ኣነ ሰዲደዮም እሞ ወሪድ ካም ሰዓቶን ኪድ ከይተሰከፍ ካም ሰዓቶን ኪድ ዝብል ድምጽ አምላኽ ከዓ ረኺቡ ማለት ስለዚህ ወሪዱ እቲ ትደልይዎ ዘለኹም ሰብ ኣነ ስለዚህ እንታይ ኢኹም ደሊኹም እንታይ ኢኹም ደሊኹም ንምስበሎም ቆርኔሌዎስ ዝበሃል ናይ አምላኽ ሰብ ከምዚ ዝመሰለ መልአኽ አምላኽ ሪኡ በሰዓት እዚ ክትመጽእ ንገዝኡ ክትመጽእ ሊኢኽናሞ ንገዝኡ ክንወስደካ ኢልና ኢና ስለዚህ ከይተሰከፍካ ምስኦን ኪድ ስለዝበሎን እቲ ራእይ ዝሰምዖ ድምፅን እቶም ሰባት ዝብልዎ ዘለውን ኣወሃሂዱ ናይ አምላኽ ምዃኑ ፈሊጡ ተኸታቲሉ ኸይዱ ማለት
ተኻታቲሉ መስከደ ኣብና ቀርኔሌዎስ ምስ በጽሐ ንኣምላኽ ዝፈርሕን ከም ፈቃዱ ዝመላለስ እንተሎ ኣብ ኣምላኽ ቅቡል ኢሉ ምስ ቃል እግዚአብሔር ናወሃሃደሪኡ ኣብ መጨረሻ ግን ጎይታ ምስኣቶም ይዓይት ቃልካ ኣብ ዘሰንዮ ተኣምር የጽንዖ ነበረ ከም ዝበሎ ገና እናተዛረበ ከሎ መንፈስ ቅዱስ ጸጋ መንፈስ ቅዱስ ኣብ ኣሕዛብ ከም ዝተቀበለ ምስራኤ በዚ ናይ ትራእይ መጀመርታን መወዳእታን አረጋጊጹ ማለት ስለዚ ታሕቶ ንሕና ከሎሚ ነትንሪኦ ራእይ ነትንሓልሞ ሕልሚ ካብ እግዚአብሔር ዲ ኣይኮነን ብኸመይ ነለልዮ ያተሕቶ ማለት ሕልምኹን ራእይኹን ኣብ ኣርባዕተ ያተኸፍሎ ቅዱስ ቤተክርስቲያን ሓደ ብቐጥታ ካብ እግዚአብሔር ዝመጽእ ራእያትን ሕልምታትን ኣሎ እቲ ካልኣይ ከዓ ካብ ሰይጣን ዝመጽእ ሕልምታትኹን ራእያትኹን ምግላጻትውን ኣሎ ሳልሳይ እቶም ዓይነት ባህሪ ውሽጣዊ ባህርና ኣብዚ ዛናበሉሉ ግዜ ዝርአ እቶም ዓይነታት ደም ዝመጽእ ምግላጻት ኣሎ ራብዓይ ከዓ እቲ መዓልታዊ ንሓስቦን ንደልዮን ብቀትር ንሪኦ ብለይቲ ከምኡ ኮይኑ ዝስማዓና ኣሎ ተን ክልተ እታ ቀንዲ ኣገዳሲ ግን ሕልሚ ይኹን ራእይ ክንርኢ ከለና ኩሉ ግዜ ብተኻእለ መጠን ብድድ ኢልና ክንፅሕፎ ከም ዘለና እዚ ማለት እዩ ከምዚ ተሓሊንካ ከምዚ ዝብልዎ ልማዳዊ ኣገላለጽ ኣሎ ብሙሉእ እሱ ጌጋ እዩ ማለት ምክንያቱ ሕልምን ራእይን ምግላጻትን እግዚአብሔር ዝገለጸሎን ከም በዓል ዳንኤል ከም በዓል ዮሴፍ እንደዘይ ኮይኑ ንማንም ሰብ ኣይተዋህበን ስለዚ ቅድስት ቤተክርስቲያን ግን ሽዑ ቅልጥፍ ኢልና ክንጽሕፎ እንተኽኢልና ማለት እዩ ክንጽሕፎ ክሳብ 7 መዓልቲ ከዓ ክንጽልየሉ እንታይ ኢና ንብል ዝኾነ በትራእይ ከይሰንበድና ዘሰንብት ኮይኑ ከይሰንበድና ዘሐጉስ ኮይኑ ከይተሓጎስና ወኣምላኽ ናይ ሰይጣን ኮይኑ ኣርሕቀለይ ናትካ ኮይኑ ከዓ ክለጸለ ኢልና 7 መዓልቲ ኣብ ጸሎትና ነታ ዝረአናያ ሕልሚ ነታ ዝረአናያ ራእይ ብትኽክል ናብ ኣምላኽ እንተቅሪብናያ ይብል ጽሑፋት ሊቀ መዘምራን ሞገስ እግዚአብሔር ቅድስናኦም ይብጽሐና ብዛዕባ እዚ ኣስፊሖም ጽሒፎም ኣለዉ ማለት እዩ 7 መዓልቲ ብዛዕባ ዝረአናያ ራእይ ወኣምላኽ ናይ ሰይጣን ኮይኑ ኣርሕቀለይ ናትካ ኮይኑ ከዓ ግለጸለይ ኢልና እንድሕር ጸሊና ወይ ንሳታ ራእይ ወይ ከምኣ ትመስል ወይ አንጻራ ኣብ ውሽጢ 7 መዓልቲ ከም ዝግለጽ ጽሒፎም ኣለዉ ማለት ምክንያቱ ንቀርኔሌዎስ እዚ ራእይ እዚ 3 ግዜ ተገልጸሉ ምስጢር ኣለዎ ማለት ስለዚ ብኸምዚ ናይ እግዚአብሔር ምዃኑ ወይ ናይ ካልእ ምዃኑ ከነረጋግጽ ንኽእል ምስ ረኣናዮ ግን ባዕላዊ ትንተና ወይ ከኣኒ ብልምዲ ንትርጉም ኢና ዝብሉ እዚ እንታይ ኮይኑ እዚ ማለት እዩ ከምዚ ተሓሊምክ ከምዚ ማለት እዩ ዝብልዎ ልማዳዊ ነገር ኣሎ መጀመርያ ካብኡ ክንወፅእ ኣለና ነቲ ዝረኣናዮ ራእይ ክንሕጎስ የብልናን ክንጉህ ከዓ ክንፈርሕ ከዓ የብልናን እንታይ ደኣ ብጸሎት ናብ ኣምላኽ ናይ ሰይጣን ኮይኑ ኣርሕቀለይ ናትካ ኮይኑ ከዓ ግለጸለይ ኣብቲ ምግላጽ ከዓ ትምህርቲ ድዩ ተስፋ ድዩ ተግዛጽ ድዩ መግናሕቲ ድዩ ውሳኔ ድዩ እዚ ግለጸለይ ኢልና እንተለሚና ዝለመነ ይቅበል ዝኳሕኮሐ ይረሓወሉ ተባሂሉ ተጻሒፍልን ንዓና ዲ ክትርጉመልና ሰባት ልኢኹ ድዩ ክትርጉመልና ናይ እግዚአብሔር ኣሰራርሓ እዩ ማለት ስለዚ በዚ ከም ንፈልጦ እዩ እቲ ቅድስት ቤተክርስቲያን ኣብ ስርዓታ ቀሚጣቶ ዘላ ማለት እዩ ሕልልቲ ሓብትና መሊሰ ይኸውን ተስፋ ገብር هو تملي سبعا قال هو تسمعنا آمين آمين والله نقال هو تسمع لنا الرأي كالوت حتى حتى لكنها أنا الرأي حسابي تحبتنا كارنيلوسي بيتروس سجلوا ናይ ጸጋን ናይ ኣምልኾን ምዃኑ ብኸመይ ገይሩ ኣለልይዎ እዩ ጴጥሮስ ኣይትስገደለይ ከማኻ እየ ዝበሎ ናይ ጸጋ ተዝኾን ከም ዝተቐበሎ ዶ ነይሩ ነዚ እኮ ተቐቢልዎ እዩ ምክንያቱ ስገደለይ ክብሎ ኣይክእልን እዩ ነዚ ተቐቢልዎ እዩ ምክንያቱ ቀርኔሌዎስ ንኣምላኽ መን ምዃኑ ኣርጊጹ ይፈልጥ እዩ ማለት እዩ መልኣኽ ኣምላኽ እውን ይፈልጥ እዩ ልኡኽ ኣምላኽ ወይ ሃዋርያ ኣምላኽ ከመን ምዃኑ ፈሊጥሎ ሕጂ ብኸመዮም ኣለልዮሞ ወይ ብኸመዮም ዘለልይዎ ንዝብል
كابتي ملسي ناي هوارياتنا نريو مالت إذا ملسي ناي هواريات أب قبر هواريات معرف 14 اتحمو مس حويه كاب 11 جميرو شعوتهم هزبي أولس زقبرو مسرعيو دمسو عواب بيلوم بزربالي قونيا أمالختي بار آياسب نابانا وريدوم بلو نبرناباس ديا بلو نباولس دما مراحيس زرباس لزخنة هيرميس بلو كهن اتأمنصر تختما زنبره مقدس ديا دما أبو عرن أخليلات عمبابان نابت دقيتا تامسيو مستمسب كوينو كسوا اللوم دليه جناخه أولوسن برناباسن اتم هواريات إذا مسمعو خداون تم قددو إنا چدروها أنابتم حزبي قويويو إنا بلو أتم سب نمنتايز نگر زت تقبرو نحنا دما كما خاتكم زفترتنا السبينا كاب زخنتو نگر نابت سماين مدرن بحر ناباتاتهم زلو كلهم زفتره هياو أملاح كتملسو نبسركم علنا إذا مسرعيو كداون تم قددو مخنياتو إذا مستمرح بيت صولات جميرهم أمالختي أميلهم نا أملاخ زقباء مسوات تقرب لهم يوم زماسو زلو مان سلازي إذا مسرعيو كداون تم قددو كبري أملاخ كنوسد نحنا قلقلت أملاخ مبر أمالختا أيكوننا كورنيليوس جن ني أملاخ هواريا ني أملاخ قلقاليلو نايس أقا سقدت يسقدل زلو سلازي كمزب زغيرو مازلو كداون تقدد ويقلا أي بلن مخنياتو نايس أقا سقدت أملاخ يلو زي كونس ناي أملاخ قلقالي ناي أملاخ هواريا يلو يسقدل زلو سقدل ينتيلو خم ديابلوس سلازخون كا أيتس قدل لي كبلو خا قبوي مخنياتو أب لوكاس معراف 10 قصر 10 تنتايزبل معراف 10 وشو 10 شو عاد قصر 10 وكله قبيركم بلو أقبرت صراع هنا زيد اللون لقبير قبرنا كل مس قبركم كأن إحنا زي نتأكم باروتي نابل تخنقبروز قبعنا إنا غيرنا بلو أملاخيو أبانا حديرو بأنا غيرو ومبر نحنا أيقونان بلو إلو ناي تحتنا سراح سنة مقبار سلاز مهارب ويتانا إيس كريستوس نو أنا فطور كما هايلو كمسكرالو جن كورنيليوس أملاخ يلو أيقونان سقدر زلو حواري أملاخ مخنياتو نا أملاخ أقدمو فليتوي نمال أخ أملاخ أقدم لي فليتوي بمال أخ أملاخ غيرو زابيرنا أو خمزم سلو مخنياتو بخمينا نفلتو أملاخ يلو كم زي سقدلو اتبدحري يسعيبو زل قالي مالت كنا دما بيتروس كأت خلو كارنيلوس تقبلو أبا أجارو تدفيون سجدلو بيتروس جنا أنا دما كماها تنس إلو أتنسو مسؤول نات زرارة بأتوا أبو دما بزحسب تأكيبهم رخبومو إل ناي هداوي سباي إلو نأنت زد ما مثل أخكم لي سجد كيبلكم أخو حجي بزعبان تأخهم زل أخكم لي أحدكم الله كارنيلوس دما قدم 4 معلتي بتا ساعات أبيت كوينة خصلنا وركو إنه خا زبره كده أنت خدنا سباي أبكر ما يدوبلمو كورنيليوس قلت كاته سميع مزوات كادك ما أبكر ما أملاخ تذكري إمو نبي يبيل يحكا نتبيتروس زبهال سمون سواعيو نسدما أبغان جنب بحر أبيت سمون فحق قرابة تجاشا خوينو سفير الله نسمس مسأخ نجرك كأي بلني سلازي كورنيليوس بيتروس من مهان بريجس فليت الله أقل قال أملاخ هواري أملاخ يدو نايس أقا سجدت سلسجد اللغة بيتروس كمتي باولوسن برناباسن زقبروا خدانوا يكددن سلازي باتي هواريات زقبروا قبر ملسي إنا نفلتو ناي منتاي سجدت كم زسجدوا Thank you نبي حكي very happy الرأي سيادة يبارككم قال هو تسمع لنا آمين آمين نقول هناك قال هو يسمع لنا السابق حبتنا هراي قال لنا قرب جزيل لوانا قرب دقائق قال لوانا متعمية قداس عرستي وزلنا يوم عرف 10
ምክንያቱ ገና ክቐጽል ኢና ምዕራፍ 11 እውን ክሰግር እዩ ዝኾነ ሕቶ ርእይቶ እንተሊና ኣብዚ ምዕራፍ እዚ እግዚአብሔር ነቶም ቅዱሳኑ ከይገለጸስ ሓንቲ ነገር እኳ አይገብርኒ ዝብል ጽሑፍ ተጻሒፍሎ ማለት ምክንያቱ ኣነት ዝገብሮ ካብ አብርሃም ፍቁረይ ኣይሓብኦን ይኽብል ከሎ እግዚአብሔር ንሪኦ ማለት ስለዚ ብፍላይ ዘለና ግዜ ከዓ ምግላጽን ራእያትን ንፈልጥ ኢና ነቢያት ኢና እግዚአብሔር ባኣና ገይሩ ይዛረባሎ እግዚአብሔር ባኣና ገይሩ ይፍውሳሎ ዝብሉ ቁጽሪ ዘይብሎም ክርስቶሳት ኣብ ዝግለጽሉ ዘለው እዋን ስለ ዝኾነ ድምፂ እግዚአብሔር ምልላይ ድምፂ ናይ መን ምልላይ ምክንያቱ እተን ናይ በሐቅ ኣባጊዕ ድምፂ ተተኽላ የለልያሞ ካብኡ እንታይ ገብራ ይገልባ ኢልሎ ማለት ኣብ ወንጌል ዮሐንስ ምዕራፍ 10 ድምፂ ተሕያዋይ ጓሳ ከዓ የለልያሞ ይስዕብኦ እዩ ስለዚ ድምፂ ተኽላ ከነለል እንደዘይክኢልና ከይፈለጥና ምስተኻሉ ክንጽንበርን ብተኻሉ ክንብላዕን ዘሎ ተቕሎ ሰፊሕ ስለ ዝኾነ ድምፂ ተኽላ ኣለሊና ካብ ተኽላ ክንገልብ ድምፂ ተሕያዋይ ጓሳ ኣለሊና ከዓ ናኡ ክንጠብቕ እግዚአብሔር ዘስተውዕሎ እምሮ ይሃበና ሕራይ ኣብዚ ምዕራፍ እዚ ምዕራፍ 10 ኢና ዘለና ግብረ ሐዋርያት ዝኾነ ሕቶ ርእይቶ ተወሳኺ ሓሳባት ተሎ ቁርብ ደቂቃ ኣለዋና ክሰምዓኩም ቅበለኩም ሕራይ حتى ويتون ده زي بلنا أبونا أبي ملاك السلام أبي كشول ده تنسأه أما أخلنا اللو قال معدان هبهم بسألوت كعزولنا نبونا أبي كشول ده تنسأه نب أودم محرد بتحتنا عدم فراي كبرنا مسجانا نجزابير أملاخنا يخون كلكم أحوات أحات أنبيبكم نتي زنبكم ومن مجلسي مبره كتبو كمون بحتى ملكا كتحطو رؤيتكم كتبو زمسكم كلكم زابير زمن أقلقلتكم يبارخ أبونا أبوي مرجتا دما قال هو يسمع لنا إذا كمتي أبونا خبرنا تصنحو إذا معرف زيا نايب حكي أقداسيت كلك على الأملاخ أقداسيو كل على الأملاخ زدرب يبولون جن إذا معرف زيا دما كارنليوس صادق مش كل السدرابية دما نأملاخ زفرح نهزبون مصوات زمصوت كل ساعة دما نأملاخ زلمن ينرو كم تغبها للناس أنحي نايميتي حلقة ينرو عليتون إيطالياوي ينرو ملاخ እግዚአብሔር ንስምዖን ንጴጥሮስ ሰብ ልኢኹ ክጽውዖ ብራእይ ብታዕ ሰዓት ሰዓት ዝተራእዮ ጴጥሮስ ንቀርኔሌዎስ መገዲ ጽድቂ ምእንቲ ክምህሮ ምስ ስድራ ቤቱ ንኣምላክ ከም ዝፈርሕ ክምህሮ ንህዝቢ እውን ምጽዋት ክምጽውት ከም ዘለዎ ክነግሮ ከምኡውን ኩሉ ሳዕ ንኣምላኽ
كلمن كم زلوا كمهرو أيكونن إتي ملأخ إجزي أبيهر نكرني لوس زترى أيو ناي بحق إزجرم نتزموت أمل أختي كرني لوس دما كنت خبها للناس أنحى كي يقول له بملأخ تقبل ملأختي سبلي إخو نبيتروس مسامصو قرنيليوس نبينو أيكونن نبيتروس تصبيو نبينو أيكونن نبيتروس أنيحو أبتا معرف عسرت تقصر عسران 4 تاريخنا نصبحيتو دما أب قساريا أتو قرنيليوس كا أزمادون زقربو وفتوتون أكيبو يصبيام نبره كاب كلكم كتصبيا صنيحه نره تاقال غنا غاطامو خوينا ايتقسكم مان نعي غديفكم لي مالتيو بيتروس زتصوعنا بندا قرنيليوس نمنتايو كنت زبلنايو صدقكم مهرو فرحات املاككم مهرو مصواتكم مهرو ايكونن كل زي يغبرو نيريو نقرنيليوس غوديلاتو زنبرت حنت انتايا ጥምቀት እያ بزي ጥምቀት ድማ ዝገበርና እንተ ገበርና ፍጹም ስለዘይንኸውን እዩ ነታ ጎዲላቶ ዝነበረት ኩሉ ናይ ልቡ ኩሉ ቅንዕንኡ ኩሉ እምነቱ كل حق النطري እግዚአብሔር ፍጹም ምእንቲ ክኸውን ነታ ጎዲላቶ ዝነበረት ጸጋ ጥምቀት ምእንቲ ክቅበል እዩ መልአክ እግዚአብሔር ንቀርኔሌዎስ ዝተራእዮ ንጴጥሮስን ከም ትኽባሃለና ጸንሐ ኣነ ናይ ጉዙራት ናይ እስራኤላውያን ጥራሕ ከይብል ናይ ኩሉ ከም ኩሉ ንዝደለይዎ أيهوداون صراعون باريان جوان أبكر مع أملاخ كم زي اللي حجي إتاقندي بيتروس نابندا كرنيليوس ممسع نمنتا يا أنت دايلنا قولي لا توزن برت بيتروس انتايا يقرأتا كرنيليوس تمكات يانيرا كرنيليوس دما نبيني زي كونا دما أزمادون زقربو وفتوتن أكيبو يصبيام نبره بين خايكونن ندحنات زمهركا مجد دحنات زرقي كتركب كلخا صدرخا عليتكا فتوتخا أكيكا مصنح اتمجد دحنات بحدا سب زمحلالف نقول لخا سلازخون حجي نتم كلهم أزمادو فتوتن أكيبوهم صنيحو نمنتاي إتا صقا ጥምቀት ምእንቲ ተቀበሉ ታመወዳእታ እንተርኢናያውን እሞ بسم ኢየሱስ መንፈስ ቅዱስ ካብ ተቀበሉ ሲ ከይጥመቁ ብማይ ዝኽልክሎም ደኣ መን ኢሉ መለሰ بسم ኢየሱስ ክርስቶስ ክጥመቁ ከዓ አዘዘ ባር እታ ቀንድ ናይ ቀርኔሌዎስ أبدي نمهارا قديلاتو زنبرت انت أنرا تمكت يا نرا تمكت دمان تايا أفدق يا مالتي زا أمنان زتت أمكن كدحنيو كماين كم منفس قدسن زي تولدن من قصة أملاك كرئيا زخل يلبون سلخلو እግዚአብሔር አምላክና ምስጋና ይብጽሐዮ ታቀንዲ ቀርኔሌዎስ ንጴጥሮስ ዝጸውዖ ንጴጥሮስ ራእይ ንቀርኔሌዎስን ራእይ ዝተራእዮም ነዛ
ጥምቀት ምእንቲ ቀርኔሌዎስ ነታ ጎዲላ ዝነበረት ንኽቕበል እዩ ቀርኔሌዎስ ድማ በይኑ ዘይኮነ ኣዝማዱን ፈተውቱን ድማ ኣኪቡ ከም ዝጸንሐ ሃዋርያ ኮይኑ ገዝኡሲ ብኻልኦት ኣጋይሽ ጠላይ መሊእዎ ከም ዝጸንሐ እሞ ንሕና ድማ ንቃል ኣምላኽ መበሰርቲ ንድሕነት ኣምላኽ ክንሰምዕ ከለና ወይ ድሕነት ኣምላኽ መገዲ ኣምላኽ ዝምህሩ ክመፁ ከለውን ንጎራብትራን ንቤተሰብና እውን ኣበሰርቲ ክንከውን እውን እግዚኣብሔር ይሓግዘና እታ ቀንዲ ናይ ቀርኔሌዎስ እንታይ ኣጎደሎ ነይራ ተዳኢልና ምጽዋት ጻድቅ ንኣምላኽ ዝፈርሕ ዝልምን ኩሉ ነገር ዝገብር ዝነበረ እዩ ብዘይ ጥምቀት ግና ፍጹም ስለ ዘይከውን ነታ ጥምቀት ያነራ እታ ቀንዲ መፀዋዕታ ደጉደልክዎ ተልየ ድሓን ኣቦና ኣብ መወዳእታ ይምሉእ ለይ ሓፍትና እልልታ እያ እመስለኒ ራእይ ወይ ድማ ሕልምስ ብኸመይ ናይ ኣምላኽ ምዃኑ ክንፈልጥ ንኽእል ኢላ ኣምፅያቶ ነይራ ናይ ብሓቂ ቦና ፅቡቅ ገይሮም መሊሶም እዮም ኣብዚ እዋን እዚ ድማ ዘጥፍእ ዘሎ ድማ ንሱ እዩ ሓለምኩ ረኣኹ እናተባህለ ግን ኣብቲ ቀዳማይ መልእክቲ ዮሃንስ ምዕራፍ 4 ካብ ቁፅሪ 1 ጀሚሩ ድማ ናይ ኣምላኽን ናይ ዘይ ኣምላኽን ምዃኑ እቲ ራእይ እቲ መንፈስ መርምሩ ዝብል ኣሎሞ ንዝኾነ ነገር ክንጽልየሉ ከም ዘለና ሓደ ኢትዮጵያዊ ክሰብካ ሰማዕኽዎ ዝገረመኒ ሓደ ኣይሰርሕ ኣይብል ብሕልሚ ብራእይ ክሓልፈሉ ዝጽበእ እዩ ሰብ ክወፍር ከሎ ዝድቅስ ለሚን ዝበልዕ ምስ ጉልበቱ ምስ ጥዕንኡ ከሎ መዓልታዊ ግን ለይቲ ሓለምኩ ራእይ ረኣኹ እዩ ዝብል ሕጂ ሓንቲ ደነረን ሕልሚ ዝፈትሐ መስለኒ መዓልታዊ እንዳኸደ ኣድኪምወን ሎሚ ከምዚ ሓሊመ ሎሚ ከምዚ ራእይ ርአና በለ ሕጂ ሓደ መዓልቲ ቀጥቀጥ እንዳበለ ኸይድወን ናይ ሎሚ ንበይኒ ናይ ሎሚ ንበይኒ እንዳበለ እንታይ ኢኻ ሓሊምካ ኢሉኖ ሎሚሲ ቀራን ብዕራይ ሙሉእ ለይቲ ብቀርኑ ከጋላብጠኒ ሓዲሩ ኢልወን እምባ ንምዃኑ ኣብ ምንታይ ዲኻ ትድቅስ ኢለንኦ ድማ ንሰን ኣብ ሓሰር ዘለዎ ፍርናሽ እምባ ኣብ መጉብ ደቂስካ ደኣ ዘይቀተለካ ኸማን እዝጊር ኣውፅኢካ ኢለንኦ ይበሃል እሞ ጠጥዕሙ ሃብቲ ፀፅብቁ ይሓልም ግን ብሕልሚ ዝብፃሕ ነገር የለን እሞ ብዙሓት ድማ ኣብ ዘመንና ራእይ ርኢና ወይ ድማ ራእይ ንፈትሕ ኢና እንዳበሉ ሰባት ዘጥድፉ ሰባት ዘጋግዩ ዘለው ትምርዓውዮ ወይ ትመርዓዋ ሲ ሽማ እዚኣ ሽሙ እዚ እዩ ካብ ወፃኢ እዩ ካብዚ ዓዲ ኣይኮነን እናበሉ መርዓ ሓሊፍኒ ኢላ ሓንቲ ክትዛረብ ኢትዮጵያዊት ብቐዳማይ ሰማዕኽዋ ገሪምኒ ስሙ ከይተረፈ ካብ ወፃኢ ድመፀ ከምዚ ዝበሃል ኢኺ ራእይ ርኤልኪ እንዳበለት ፓስተር መወዳእትኡ ግን ንዕኡ ሓቲትኒ ኢለኣ ወፂኣ ትምስክር እሞ ናብ ቤተክርስትያን ተዋህዶ ተመሊሳ እሞ እዚ ራእይ እናረኣና ዝበሃል ብዙሕ ነገር እዩ ዘሎ እሞ ክንፅልየሉ ናብ ኣምላኽ ድማ ክንሓተሉ ካብኡ ተኮይኑ እግዚኣብሔር ከብርሃልና እዩ ካብኡ እንተዘይኮይኑ እውን እግዚኣብሔር ባዕሉ ከዓግተና እሞ ስለኩሉ እግዚኣብሔር ኣምላኽና ዝተመስገነ ይኹን ከምቲ ቀርኔሌዎስ ንኣምላኽ ዝፈርሕ ጻድቅ ኣብ ቅድሚ ኣምላኽ ድማ ምጽዋት ዝምጽውት ንኣምላኽ ዝልምን ኮይኑ ዝተረኽበ ንሕና ድማ ከምኡ ኮይንና ክንርከብ ከምቲ ንቀርኔሌዎስ ኩሉ ከለዎ እታ ዝጎደለቶ ክምልኣሉ እታ ዘይበፅሓ ከብፅሖ ኢሉ ኣምላኽና ንጴጥሮስ ዝለኣኸሉ ንዓና ድማ ጎደለና ዝምልኡ ድኻምና ዝሕይሉ ኣገልገልቲ ልኢኹ ድማኒ ትኽ ከብለና እግዚኣብሔር ሰናይ ፍቓዱ ይኹነልና ናይ ብሓቂ ፅብቕቲ ምዕራፍ ኢና ክንመሃር ኣምሲና እሞ
تاقندي تلقخو نابندا قرنيليوس لومي نتمقت يا نيرا سلخلو እግዚአብሔር أملاخنا مسغانا يبصحيو أملاخنا غبائنا يبارخلنا بصلوت كنعصو منالبات أبونا تبلوتلو أبزا مودعتا زبلكوا صبو ቃለ ህይወት يسمع لنا أبونا زسخلي بلين ቃለ ህይወት يسمع لنا بلبنا أحضره الراي كلنا دو نصلت حاف نبل نصلت كنعصو من سلام زصلى صلات كم بحدش كل زخ እግዚአብሔር بغيتانا مدحنا يسوع ክርስቶስ من سلام زحنت لعل كل زخونات قدس بيت ክርስቲያን لمن علنا قبل على حزب المؤمنين بزح سلام كهب من كل سلام سلطان دلو እግዚአብሔር أملاخنا أيو من سلام صليو سمايات نبرابونا سمكا يقدس منግስትኻ ትምጻእ فاركان تاب سمايكم دماندريكم نعلت انجرانا لمهبنا احنا نزبدلنا بدلهم كم تحدقنا لهم بدلنا معصانا ندقلنا كم كفاد احنا ننبرا فتنا يتتونا منقسن حيلين كبر نزل عالمنا كايم مأمين وزت يا مريم بنا قدس جبريل مناف سلام لك لخو حلنا دنقلي خي بسقاخو دنقلي خي أدى جابير صوات قويتا سراوي سلام لك لخو مسخكا نسبرختي خي فركر سخم برخي وملت تسقى جابير مساقي اوفس تدس والكي حتياتنا خسرنا نفت ودخي يسوع ክርስቶስ منتانا محرت لمننا ون كل تحجابير لمنا كان مالك كان لنا ون سلام هبنا كل كان اخم او جابيرات بيننا صقا خونا فسلنا يكان نفلت بعد املاخ بنا قدسم كان سمن صوعنا لنا ابسما يزل خانس سلام كعبنا كلنا حدث ابز عالم زمن باندام سلام حلو نقول لما راحت سبب سلطان بقدسم كان سلام ابهم ابزرانا ظلم وكاين تعذاب كامخراب أمتاونا مصانا نزلو قراوتنا بكل سلام حلوهم بودون بعنعم يوتك النبرن كل سنة يملك خود مانا خاني جابير بنفرح وحياولنا كنركبن وكل ساس مسؤول منفذ كل سنة مسكانا صنعتن بوزل لك على من كل ساعة نزل عالم أمين قدس جابير أملاخنا سلا كله تمسجن مجمريا نحنا آخر زاربكا كل منكا كان مسجنكا بصلات كنك حيل سلا ذهب كنا كبر مسكانا نخايكون كل صلنا يا صلات دما سلا تسمعنا صلينا سلا تملسنا دما صوعنا مو كم قالك اغبرلنا بحيرو قالك نزمهر كنا دما እግዚአብሔር أملاخنا نعنا دما داغماي قرنيليوس بصدقنا خلله نأخاخ نفرح أم مصوات مصوتي أب صلوت صليتي أب سنة مقبار سناي قبري تخافلت خنكون دما نسخ حق زنا زقود لنا كل دما كانت بيطراز لا أكلون قرنيليوس أنا دما كلنا قول لنا قلتنا زمل مقال لنا جيجانا زئرم مودق لنا خم مودقنا زتنسى دما لا أخلنا ملاك قدس ميكائيل ليكا ترادى عنا قدس جابير أملاخنا إذا قبا أزي نفس ما يزت أمتنا قبا قدسان نفس ما يقبا أزكافل قبا يقبر لنا قدس جابير أملاخنا بزحات قالكا سمعنا دليو يسمعون زسعان اللهم أبزلوا نقول زخونا لكامو نقول زي سمع حاب طب نسمع زلنا دما سمعت بحزي كنا خمس سمعنا يا خن نبرس حق زلنا فريتي أبقد مي خادما نسناي قبري
فريتخن كون سحاق زن سلام عليك أنا أنا مسكنك سلام كتحضرنا دمان لمنك نعلم سلام نزازل لنا يهجر سلام هجرنا نزبنا نقرابتنا من قنا سلام هبنا زحات قال كنا دليون أبسببا أبرخا أبشنكي أمكرا أبغدا قدي أبتشوكنتي أبيد حيالات أبيد قفعتي زودقو لما أسر سيد أونتي زتا أسرب زحات اللوم مؤديابي راملخنا نخلهم حاراوز عالنا نخلهم حاراوز عالنا حرازوز أنا ما بعلنا بارت كين خوون كين إسر حلونا سلام عليك أنا أغانا مسكنك سلام حضرنا ولدنا يوم كلهم بارخلنا نعخذ قونو ببرلنا كاب دنجة كاب نفس اتفاقات كاب سكاب قرعات حلونا أنا بارخ نولدنا بارخ أبايتنا بارخ تحسنا بارخ وفروا دحنية والناس قشوا دحن بلسلنا أب حمام بسقاي زلو فوصلنا أب حزن زلو هتصانا نعلنا يعرفوا من قصة ورسلنا تميم زلو نسعلنا سقاب نفسه أصف فتحلنا فحز ودو دم أكبلنا سمايات نبرابنا سنقاي قدس من قصة تمسا واد كان تعب سمايكم دمام تريكم علات انجرانا لما هبلنا احنا نزبدلنا بدلهم كم تحرقنا لهم بدلنا نعوسنا ندقنا كم فاد احنا ننبر فتنا يتتون من قصنا حيلين كبر النزال عالمنا تكائم معنا وزت يا مريم بناي قدس جبريل ملاك سلام تعال سلام لك حلنا خدن قلي خير سقاخون أدي زابير صوات قويتا سراوي سلام لك سخيكا وان السبرختي خي فركرسكم ومن تتصقى زابير مساخي وفي الست دس ولك حتياتنا أخسر لنا نفت ودخي يسوس كرسوس من تانا محرت لمن المعني يفتحوا يشرق جنام لكن رانيس كرسوس كان لك كان سريات يقدم ساسي أبسا ولدو لبرك كساتي برهان أنتم أبويا كانت وابيريا كنت بران سيرغوس أنا ببس منكم كونوا فتانون صحنا يرسينس بلوان سمع جيو مهار النكسوس مال عصر تفلت جيو مهار النكسوس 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 زحلفه محرنا بزمص حلونا بأف المنفس قدس بنت اجزتنا مريم محرنا كرسوس مال عصر تفلت بنت اجزتنا مريم مهار النكسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ ስለ ኩሉ እግዚአብሔር ምስጋና ይብፅሐዮ ብሩኽ ለይቲ ይግበረልና ኩልኹም እግዚአብሔር ዘመን አገልግሎትኩም ይባርክ آمين قال هو تسمعنا Thank you. الله هو تسمع لنا بوتاتنا. آمين آمين كلنا تسألي صلوت استمرق مرقة أبصرها أريام أبسماء سمايات بسيحو معات زغرر محرات زورد يقبل لنا آمين. قدس እግዚአብሔር አምላኽና ብድሓነ ሰላም ዓቂቡ ኣብ ዝመጽእ ጉባኤ ብድሓነ ሰላም ክንጋባ ቅዱስ ፍቃዱ ይኹነልና ልዋም ለይቲ ንኹላህና آمين. آمين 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 بروح لك آمين بروح لك. آمين